عين الزانن عين زانن فقرات تحديدنا كلنا تايكورن يا منتقاي وعزل عيب بحدي سنا حسان وريتهم أمثلتي أنجلت في أبنو حبيبو أميتنا وتيو كبرمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وتيو كبرمبو مسمتنا راني هاريبو غلاي أختيتو أبلاي عين مسددة عين صلاتنا قدنا يوننبر ما استزانينا دحدح مسوفرة درتنا كدفة دولنا بحبار حوخنا كدفة ولا باش غيزة فتت لعبة تفاني ونهو حنت خيس لبي كم تحلو سنتنا يابا كان دي الفتحي أبنو حبيبي أميتنا وتخدمنا نجزانا قبرقزو عيني حسان عيني تتابعي عيننا نقيرو كتلمت مرزاي عيني تلمات كيرو قدما كنت مسمت عنا سعيرنا صلا دلونات دلونتنا دلونتنا دلونت دلونت ذهبنا هلاونات دلونتنا دلونت ذهبنا هلاونات دلونتنا نديو ما كسبتنا يو خبلنا نديو يو خلنتنا وتروات تنكب وتروات تقال عدم كغوسكيس كاس ماسكا سالو وترو دلوات حدا مسرع كوينا سقيرنا يو أمباركم راتسكما سلام تخطاتلتنا channel كما تخونوا تبوك تكونوا ناي وتر تمريتنا بهجنانيو لومون كم وترو هقداسن وانا وانت حسوتات حزنا لكم قريبنا لنا كساب موداتنا إذا مدى مسانا كتصنعوا بخبر نعدمكم لايك مقبار شير مقبار ريتوغمن حسابكم بحنات من قدي مقداف دما ناي وتر تاويتيو سلا تدخلوا نزي channel تقبروه دقف دما كنا مزقن نفتو بزيناتكم حقس نتسرح سرحنا كنتم مخانا نيرو كل دقيمكا سبكريون كمهارلون كم دما نابكالك كم زبازح تقبر تخيلو زيادة تتبابع كانوا زحد تسألوا سلا زلهاون نخسر ريحي قبركا بزو قين بتي سلا تدخلوا دقفكم نمسكن كو تسألوا دما كرب لكم نفتو بزوح وانا ونقرات سلا زلو كزي خي وسدنا قطع بزا قدامي كنجمر Political signals, military movements and regional dynamics suggest that the Horn of Africa may be entering a new and increasingly complex phase. The developments unfolding across the region indicate that the situation is no longer confined to diplomatic disagreements, but is evolving into a broader context that requires close monitoring to understand where things may be heading. In recent days, Ethiopia has issued a series of official statements that carry a noticeably sharper tone toward Eritrea. The Ethiopian leadership emphasized that the dispute with Asmara is not merely about access to the Red Sea or the question of regaining ports such as Assab. Instead, it relates to broader and deeper issues involving sovereignty, regional security, and long-standing historical factors. These remarks were part of a sequence of public messages that prompted analysts to question whether Ethiopia is preparing to reopen long-standing disputes or whether the rhetoric is intended to serve a domestic political function in the face. اوكي كم نريد لنا زي كنتات نايكرن افريكا كاب غزي ناب غزي ناب زبرتعه ناب زخفه كنتات يخيد كم زلون اتنعوز دف زل حيل دما حدنيو نس دما اب اثيوبيا زلو سرعات كاب غزي ناب غزي نتي زلو متفنان ويون ناي كوينات قانقوا ناي كوينات اكايدا ممليسو ندادنا وسخلو النارسنو يخيدالو بوغن ኤርትራ عرفوا ترغاغيكم تقمطوا ناب كمز كنتا زوسد مخنيات يلن زبل زينا تزي كوينو كنوركم هنا كمزينا خبزلنا نابز خنقبرنا زبل زرباك سافجي تسمعن بزياده كن اتي اديس ابا زلو لك كمزي اوش ترسني اتي وزلو امو فلخلخ زبل زلو تفلخلخ كاوي زبق زلو زصني حود ما تزلو زخف ازقبر زلو نابز خف زدي بوزلو كنتا بوغن اديس ابا زلو 4 كيلو زلو سرعتيو اتي كم وزغبرو زلو دما
ስለምንታይ ምዃኑ ብኩሉ መንገዲ ሪና ኣለና ውሽጣዊ ፀገምናቱ ካብ ግዜ ናብ ግዜ ካብ ቁፅፅር ወፃኢ እናኸደ ይኸይድ ስለ ዘሎ ነዛ ናብ ኤርትራ ዘላ ቻለንጅ ድማ እንኮ መዋፅኦ ናይ ፀገሙ ክትከውን ኢሉ ኣቐሚጥዋ ስለ ዘሎ እንተስ ብተግባር ክገብራ እንተስ ክገብራየ እትብል ዘረባ መዋፅኦ ክትኮነሉ ኢሉ ሓሲብዋ ስለ ዘሎ ነዚኣ መመሊሳ ትደፍኦ ዘላ ሳያ ሓንቲ እዚ ሙቐት እዚ ቀልጢፉ እናወሰኸ ዝኸይድ ዘሎ ድማ ብኩሉ ንዕዘቦ ኣለና እቲ ኩነታት ካብ ምንታይ ተበጊስዩ ከምዚ ዓይነት ረስኒ ዝመፅእ ዘሎ ወይ እውን ነዛ ዘረባ እዚኣ ጀነራላት ይኹኑ ኮንሬላት ይኹኑ ነፍሲ ወከፍ ሰብ ንጉህም ብሸትን ዝጥቀመላ ዘሎ እንታይ ስለ ዘጋጥም ዘሎ እዩ እንድሕር ኢልካ ፅንሂልና ክንሪኦ ኢና ኩሉ ካልኦት ሃገራት ድማ ነቲ ዘሎ ኩነታት ነዳዲ ዝውስኻሉ ሃገራት ድማ ኣለዋ እዚ እቲ ኩነታት እቲ ብፍላይ ምስ ኢትዮጵያ ኮይነን ኣጀንዳ ናቱም ኣብ ኣሕመድ ድማ ናቱም ኣጀንዳ ከሳልጠሎም ተልእኮ ይቦሞ ዘለዉ ንሳቶም እውን ልክዕ ከምዚ ነታ ሬድዮስ ድምፂ ወስኻላ ዝብልዎ ዘለዉ ከምኡ ዓይነት ኣናሎጊ ወይ ምልክት ኢና ንርኢ ዘለና ስቕ ክብል ምስ ዘለየ ከምዚ ጥቡቕ ዘብሎ ወይ ውግእ ዘብሎ ተዛረብኡ ይበል ዝብሎ ዓይነት ከምኡ ዓይነት ምልክት ንርኢ ኣለና ሕጂ ብምሉእ እቲ ዝገበሮ ናይ ኩናት ምብግጋዝ ካልእ ኩሉ ነገራት ከምቲ ዝድለ ውፅኢት ከምፅኣለይ ኣይክእልኒ ዝብል ገምጋም ስለ ዝወሰደ ማርሻ ቀይሩ ኣሎ እታ ማርሻ እንታይ እትብል እያ ንኤርትራ ከመይ ጌርካ ኣንፃር እስራኤል ኣንፃር ኣሜሪካ ኣንፃር ኤውሮጳ ጌርካ እንትኾነ እገዳ እንተዘየለ ድማ ንኣብይ ኣሕመድ ክሕግዝሉ ዝኽእሉ ኣጀንዳ ማለት እዩ እዚኣ ድማ ዳርጋ ሚድያ ናቶም ብኮኦርዲኔት ዝኾነ መንገዲ ዝገብራ ዘሎ እዩ ንሕና ድማ ብዝተኻለና መንገዲ ቀዳማይ ከነስዕሉላ ኣለና እንታይ ዕላማ ይሰርሑ ከም ዘለዉ ንኤርትራ ንምውንጃል ዝግበር ጌም ናቶም ቀፃልን ነዊሕን ምዃኑ ክንፈልጥ ኣለና Drones head to Massawa. Satellite images showing heavy lift cargo aircraft touching down in Massawa have sparked alarm, not just because of what they carry, but because of who may be directing them. What may look like routine firefight could in fact reflect a dangerous deepening of military ties between Iran and Eritrea, with worrying implications for Ethiopia's national security and the stability of the border Red Sea. Cheap airframes, expensive consequences. Iran has perfected a model. Supply allies with inexpensive, lethal, unmanned aerial systems, UAS, and train operators in their use. Drones do not require conventional airfields or satellite basing rights. They need crates, technicians, and permissive ports. A single B-747 or Ilyushin 6-2 can carry dozens of disassembled Shahed loitering munitions, Mohajer reconnaissance strike drones, ground control stations, and ሕጂ እንታይ ዝብል ዘረባ ኢና ንሰምዕ ዘለና ክገርመኩም ብሓደ 10 መንገዲ እዮም ነዛ መጥቃዕቲ እዚኣ ፈንዮማ ዘለዉ ብኣርቲክልስ ናቶም በቲ ሆርን ሪቪው ዝብል ብኩሉ ዓይነት ቻነልስ ናይ ምውዕዋዕ ዓቕሚ ስለ ዘለዎም ኣብ ልዕሊ ኤርትራ ድማ ነዚኣ ኣድቫንቴጅ እዚኣ ዝያዳ ነቲ ሚድያ ማኒፕሌት ኣይ ምግባር ዝጥቀሙላ ሰዮም ብዝሒ ስለ ዘለዎም ብዝሒ ፀጋታት ድማ ኢንቨስት ስለ ዝገብርሉ ነቲ ሓሶት ንምዝራዕ ሰፊሕ ዝኾነ ካምፔን እዮም ዝገብሩ ዘለዉ መጀመርያ ካብ ኤርትራ ናብ ኢራን ከም ዝኣተወ ዘረጋግፅ ነገር የለን ዝተረጋገፀ የለን ሳተላይት ኢሜጅስ እዮም ዝብሉ ዘለዉ nobody confirms this ክንምንታይ ታንጀብል እዩ እቲ ዝወፅእ ዘሎ ረስኒ ዘለዎ ዘረባ ሃይሊ ጎስጓስ ክትሪኦ ከለካ ድማ ብኩሉ ቻነልስ እዮም ዝደፍኡ ዘለዉ እታ ቀንዲ ዕላማ ናቶም ድማ እዚኣ ያስምዕዋ ክንምንታይ ሕማቅ ጎረቤት ሒዝና ከም ዘለና ክትፈልጡ ጥራይ ራናው ለምሳሌ ብትመጣ እዚህ ጋር መሳራ ብቻ አራግፋ ነው የምትሄደው ወይስ ምንድነው የምትፈጥረው የሚለው እጂ መጀመሪያ ካልውን አለ ኡይ ዘብሎም ዘሎ እዚያ መስምዕዋ ጽዋር ምዕጣቃ ዘመላክት ጸብጻፍ ወጽም ርዕሰ ከተማ ኤርትራ ከተማ አስመራ ካብ ዝኹን ይኹን አንፈት ከንጸላልዋ ዝኽል ዓቢ መጥቃዕቲ ሚሳይል ምክልኻል ዝኽል ስትራቴጂካዊ ሓዱሽ አጽዋር ከም ዘእተወት ዘመላክቱም ህንጸት ስርዓት ሚሳይል ተካይድ ከም ዘላ ተሰሚዓሎም እቲ ኤርትራ እቲያቶ ትኽልያ ተባሂሉ ዘሎ ስትራቴጂካዊ አጽዋር ባላስቲክ ሚሳይል ኮይኑም ኣብ አፍሪካ ግብጽ ጥራሕ ዝተዓጥቆ ምዃንዮም ኤርትራ ስርዓት ባላስቲክ ሚሳይል ተተክል ከም ዘላ ዘመላክት ናይ ሳተላይት ሓበሬታ ድማ ካብ ከተማ አስመራ ከም ዝወጽ ፍልፍላት ዜና ጽብጽ ይበነሎም እቲ ሓዱሽ ስርዓት ሚሳይል ድማ ኣብ ወሰና ወሰን ከተማ አስመራም ተኸላኢ ካይድ ከም ዘሎ እዩ እቲ ሓዱሽ ጸብጻብ ኣመልኪቱ ዘሎ ግብጽ ኣብ አፍሪካ ብሕታውነት እትውንኖ አጽዋር ምዃኑ ዝፍለጥ ከምኒ ኢትዮጵያን አልጄሪያን ድማ ኤስ-300 ዝተባሃለ ስርዓት ሩስያ ዝኾነ ምዕቡል መከላኸል ኣየር ስርዓት ሚሳይል ከም ዘሎን ጸብጻባት የመላኽቱም እቲ ካብ ኤርትራ ተሰሚዑ ዘሎ ምዕጣቕ ባላስቲክ ሚሳይላት ዝምልከት ንብዙሓት ዝዘራርብ ዘሎ ኮይኑ ብናይ ኤርትራ ኢኮኖሚም ዘይሕሰብ ምዃኑ ዝምጉት ኣለዎ እዮም ይኹን እምበር ኤርትራ ምስ ኢትዮጵያ ዳግም ኣትያቶ ዘላ ከቢድ ወጥሪ ስዒቡም ክመጻእ ዝኽእል ሓደጋታት ንምክልኻል ካብ ሕሉፍ ዘመናት ፍልይ ብዝበለ መንገዲ ዕጥቅታታ ኣብ ምዝማን ተጸሚዳ ከም እትርከብ ዘመላኽቱ ጸብጻባት እዮም ዝወፁ ዘሎም
ካብ ሃገራት ቻይናን ሩስያን ሸመታ ኣጽዋር ከም ተካይድ እትግለጽ ኤርትራ ኣብ ቀይሕ ባሕሪ መዕረፊ እግሪ ንምርካብ ጽዑቕ ንጥፈታት ተካይድ ከም ዘላ ዝግለጸላ ኢስላማዊት ሪፐብሊክ ኢራን ምስ ኤርትራ ኣብ ስጡም ዝምድና ከም ዘላ እዩ ዝግለጽ። ኣብቲ ዝሓለፈ ወርሒ መስከረም ኣብ ከተማ ኒውዮርክ ኣብ ዝተኻየደ ሓፈሻዊ ጉባኤ መራሕቲ ሃገራት ሕቡራት ሃገራት ተጓዒዙ ዝነበረ ሚኒስትር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ምስ ኢራናዊ ሕጂ ኣብዚ ንሪኦ ዘለና ተደጋጋሚ ሓቅነቱ ተረጋገፀ ዲያ ተረጋገፀን ኣነ ብዚ ዝበኩም ዘለኹ ናይ ካልኦት ሚድያታት እንታይ ይዝረብ ኣሎ ብዛዕባ ኤርትራ ዘገድሰና ስለ ዝኾነ እዩ። ዓለም እንታይ ትዛረባላ ምፍላጥ ኣገዳሲ እዩ ገለ ሰብ ኣሎ ክንሰምዖ ይደልና ዝብል ኪድ ጥፋት ክትሰምዖ ዘይደሊ ተኮይንካ ነዚ ኣነ ይገርመኒ እዩ። ብዛዕባ ኤርትራ እንታይ ባህል ኣሎ ፅቡቕን ሕማቕን ክንከታተል ግዴታና እዩ። ነቲ ጌጋ ኣንጻርና ፕሮፓጋንዳ ዝገብርዎ ዘሎ ዲባንክ ክንገብሮ ኣለና። ኣነ እውን ፅሒፈ ኣለኹ ኣበይ ንኣብነት ነቲ ፅቡቕ ዘሎ ድማ ክንሰምዖ ኣለና። ምክንያቱ ኤርትራ ሓበሬታ ስለ ዘይተውፅእ ሓበሬታ ዘይምውፅኣ ድማ ኣብቲ ድሕሪት እውን ገሊፀ ኣለኹ። ኣነ ፅቡቕ ነገር ኣለዎ ሽግር እውን ኣለዎ። ምክንያቱ ሕራይ ኣፅዋር ገዚና ኣለና ኢላ ኤርትራ ክትነግራ ይትኽእልና። እቲ ፀገም ግን እዚ 10 ግዜ ዝኸሱና ዘለዎ ድማ ፅልዋ ኣለዎ እዩ። ፅልዋ ዘይብሉ ይኮነን። ንኤርትራ ምስ ሶማልያ ሓጊዛ ኢሎም እዮም እኮ ክንዲ ገለ እገዳ ውሪዶምላ if you remember that. ስለዚ እቲ ዝገብርዎ ዘለዎ ኣጀንዳ ከነስዕብለሉ ክንክእል ኣለና። ገሊኹም ኣለኹም ኣብዚ ቻነል መፅኦም ክትእዝዙ ትደልዩ። እዚ ቻነል እዚ ዝመስለና ንህዝብና ከገልግሎ ይኽእል እዩ ክጠቕሞ ይኽእል እዩ ኣገዳስነት ኣለዎ ዝበልና ኢና። ኩሉ እዚ ዝበሃል ብትክክል ይፍፀም ኣሎ ማለት ኣይኮነን። ግን ስፔኩሌሽን ዝበሃል ኣሎ ኣብ ዜና ሓደ ግዜ ኣብ ዜና ብፍላይ ኣብ ፖለቲካ ብሓሶት ኣፀሊምካ ምኽሳስን ሓደጋ ምውራድን ንቡር እዩ። ከም ኤርትራዊ ድማ እዚ ከም ንቡር ጌርና ክንወስዶ ዘለና ኢና። እዞም ጎረቤትና መብዛሕትኡ ግዜ ብሓሶት እዮም ዝኸሱና። ሚኒስትር ጉዳያት ወፃኢ ናቶም ኣይረኣኹሞን ዲኹም ሙሉእ ዲፕሎማት ኣኪቡ ኩሉ ትሳቶም ዝገብርዎ ዘሎ ኤርትራ ትገብረላ ኢሉ ዝኸሰሰ ክንደይ ካብኣቶም እዮም ሓሲኻ ኣለኻ ተጋጊኻ ኣለኻ ዝብልዎ ብዙሓት ካብኦም ይኣምንዎ እዮም አንፎርቹነትሊ ወይ እውን ነቲ ሓሶት ናቱ ከም ንቡር ገይሮም ወሲዶም ነቲ ፕሮፓጋንዳ ናቶም ይዘርእሎም እዮም። ስለዚ ጥንቃቐ የድልየና እዩ። ብፍላይ እቶም ንኣሽቱ ወለዶ እንታይ ዓይነት ጎረቤት ከም ዘለና ክንደምንታይ ንቕሓትን ተበግሶን ዝተወደበ ስራሕ የድልየና ከም ዘሎ ዝተወደበ ማለት ድማ መንግስቲ ዝፈጥሮ ዘይኮነስ ብግልና ኣብዚ ቻነል ሕጂ ሓበሬታ ምሳብናኩም ክትምልሱ ንስኻትኩም ብግዴኹም ንእሽተይ ኣበርክቶ ናትኩም ክትገብሩ። ምክንያቱ ኤርትራ ዝተኸፈሉ ኣብ ደገ ነቲ ሚድያ ናይ ኤርትራ ዘጓውሑ የብላን። ስለዚ ነፍሲ ወከፍ ዜጋ ናቱ ሓላፍነት ወሲዱ ክሰርሕ ክኽእል ኣሎ። ክሰርሕ ተኮይኑ ድማ ነፍሲ ወከፍ ዜጋ ሙሉእ መዓልቲ ኣብ ሚድያ ክውዕል ኣይክእልን እዩ። ንሕና ነቲ ዘሎ ንነግረኩም ኣለና። ንስኻትኩም ድማ ንዑ ሰሚዕኩም ትቕፅሉ። እጅቲ ዘረባ ዘሎ በቲ ሓደ ድራ ድማ ኤርትራ ኣፅዋር ኢትያ ኣላ ግርም ከምዚ ዜና ከውፅዎ ኣለዎ። እሶም ከውፅዎ ከለዎ ድማ ደስ እዩ ዘለና። ኤርትራ ኣፅዋር ገዚኣ ኣላ ገዛትን ካሎ ኣርስ ኮይኑ ገዚኣ ኣላ ንዝብል ንሕና ፅቡቕ ጥራይና ንብሎ። ኣብቲ ናይ እንግሊሽ ክኸውን ከሎ ግን ቻለንጅ ኢና ንገብሮ። ምክንያቱ ኤቪደንስ ዘይብሉ ንኤርትራ ብፍላይ ምስ ናብ ኢራን ኣፀጊዕካ ንኣብነት ኤርትራ ካብ ራሽያ ትገዝእ ትህሉ ትኽእል ሜቢ ካብ ቻይና ሜቢ ካብ ካልኦት ሃገራት ትገዝእ ሜቢ ካብ ግብፂ ወሲዳ ኣላ ብዙሕ ኣፅዋር ትኸውን ካብ ግብፂ ስለ ዝመፅእ ዘሎ ናይ ኤርትራ ክትእገዝ ስለዘይትኽእል ካብ ኢራን እዩ ዝመፅእ ዘሎ ዝብል ሸፈቅቲ ባዕሎም ሓበሬታ ሰኒዖም ንኤርትራ ንምኽሳስ ዝጥቀምሉ ክኸውን ከም ዝኽእል ምግንዛብ የድሊ። ስለዚ ንሕና ንሪኦ ዘለና ሓደ ካብቲ ዝኸሱና ዘለዉ ክገርመኩም ኢራን ኣበይ ኣላ ትሪእዎ ኣለኹም። ኢራን ጥቃ ፊት ናይቲ ኢማራት ዘሎ እቲ ኢራን ዝበሃል ካብኡ ተበጊሱ ምስ ዑማን ፅቡቕ ዝኾነ ዝምድና እዩ ዘለዎም። ብዑማን መፅኡ ኣብ ሊብያ ኣብ ንሑቲ ባዕሉ ከራግፈሎም እንታይ ፀገም ኣለዎ ባሕርሲ ሑቲ ንዖም ይቐርቦም ከም ንዓና። ስለዚ ንሑቲ ባዕሎም ክቦም እንታይ ዘሸግሮም ወይ ናይ ሑቲ ጀላቡ ከይደን መራኽብ ከይደን ሒዘን ክመፃ እንታይ የሸግሮም እንታይ ገድሽዎም ንባፅዕ ኣምፂኦም ካብ ባፅዕ ዝወስድዎ እንታይ ፍሉይነት ስለ ዘለዎ አንሪዝነብል ዝኾነ ነገር እዩ። እንታይ ማለት እዩ ኤርትራ ካብ ኢራን ክትገዝእ ትኽእል ዶ? ሰርተንሊ ክትገዝእ ትኽእል እያ። የስ ኣብ ኢራን ሕጂ እገዳ ወሪዱ ኣሎ። ካብ ኢራን ምግዛእ ድማ ሰከንደሪ ሳንክሽንስ ክወርደካ ይኽእል እዩ። ካብ ራሽያ ምግዛእ እውን ኣብዚ ቀረባ ኣብ ዝሓለፈ ሰዓታት ዶናልድ ትራምፕ ሓድሽ ተወሳኺ እገዳ ዝኾነ ይኹን ምስ ራሽያ ንግዲ ዝገብር ክሳብ 500% ታሪፍ ክወርዶ እዩ ዝብል መፍርራሕ ገይሩ ኣሎ። ስለዚ ኤርትራ ካብ ራሽያ ትገዝእ ኣላ ድያላን ኣይፈልጥን እየ። ኣብይ ኣሕመድ ግን ሱ 35 ካብ ራሽያ ክገዝእ ምዃኑ ነጊሩ ኣሎ። ስለዚ ነዚ ዝያዳ ምጥፋእን ፕሮፓጋንዳ ነቲ ናይ እሳቶም ዝገብርዎ ዘለዉ ምውፃእ ናትና ስራሕ ክኸውን እዩ። በቲ ኮይኑ በቲ ኤርትራ ኣብ ሓደ ኣገዳሲ መድረክ ስለ ዘላ ዘድልያ ምድላዋት ትገብረሉ ዘላ ኣፅዋር ገዚኣ ዝብል ትብገስ ኣላ ዝብል ከም ፅቡቅ ጌርና ኢና ንሪኦ። ንሳቶም ዝፍትንዎ ዘለዉ ከም ዝብለኩም ዘለኹ ኤርትራ ምስ ኢራን ትወስዶ ዘላ ኣፅዋር ሕጊ ናይ ኣሜሪካ ትጥሕስ ስለ ዘላ እገዳ ንክወርዳ ልዕሊ ኩሉ ድማ ንፈልጣ ኢና ተገይም ንእስራኤል ናብቲ ኩናት ኣብ ጎኖም ንምስላፍ ዝገብርዎ ዘለዉ እዩ።
ስለዚ ኢራን ናብዚ መፅኣላ እስራኤል ኣኺልኩም እዩ ክትዕፀው ኢኹም ስለዚ ምሳና ኮይንኩም ንኤርትራ ኣብ ምሕራብ ሓግዙና ንምባል ጥቀምሉ ዘለዉ እዩ እስራኤል ከይተፀውዐት ከላ ክንደይ ግዜ ምሶም ተሰሊፋ ቅድሚ ሕጂ ዝመፀሎም ለውጢ የለን ኣብ ልዕሊ ኤርትራ ክገብርዎ ዝኽእሉ ኩሉ ነገር ዝተፈተነ ሓድሽ ነገር ክህሉ ይክእልኒ እዩ እታ እንኩ ሕጂ ዘላ ንባዕሎም ክወጥቁ ይደልዩ ስለ ዘለዉ እታ ምውዳቕ ናቶም ከይበፅሓት ከላ ከመይ ጌርና ንነፍስና ምስ ኤርትራ ሓዊስና ክንድኾን መዋፅኦ ንረክብ ዝብል እዩ እቲ ህውተታ ናቶም ግን ብክልተ መንገዲ ከረየኩም እየ ንስማዓዩ ሕጂ ትጀሚርና የፀናዕና ከመይ ገይሮም ክሕውስዎ ይፍትኑ ኣለዉ ነዚ ነው የምትሄደው ወይስ ምንድን ነው የምትፈጥረው የሚለውን ነገር ነው አሁን ማሰብ ያለብህ። አንደኛ ኢራን ራሷን ለውክልና ጦርነት እያመቻቸች ነው አለችው። መሳሪያዎችን ታቀርባለች እና ሀውቲ የእሷን ጦርነት በውክልና እንዲዋጉላት ነው አንደኛው ነገር እያደረገች ያለችው። ሁለተኛው ነገር ይሄንን ስላደረገች ኤርትራ ምንድን ነው ቤኔፊት የምታገኘው ነው። እንደኛ ማዕቀብ ጥሳ ነው ወደ ራሱ ሀገር እንዲመጣ እየፈቀደች ያለችው ማለት ነው። አሜሪካ ጣለችውን እንትን ላይ ማዕቀቡን ጥሳ ነው ይሄን ነገር እየተቀበለች። ማዕቀቡን ጥሳ ስትቀበለ ይሄን ነገር ምንድን ነው ኤርትራ በዚህ ሂደት ውስጥ ተርፎ የምታገኘው ካል እንደ ድሮን ጸረ ድሮን የመታጠቅ እድሎች ይኖራታል ማለት ነው። የኢራንስ ፍላጎት ለአውቲ መሳሪያ ማቅረብ ብቻ ነው ወይስ ቀይ ባህር ላይ ቤዝ ያስፈልጋታል? እሱን ነው የምትፈልገው ነገሩ ትልቁ ብንል ቤዝን ነው እሷ እዚህ አካባቢ ላይ የምትፈልገው ነገር ማለት ቤዝን ከፈለገች ደግሞ የነ አሜሪካ ፍላጎት እዚህ አካባቢ ምንድነው የሚለው ነገር ነው። አሜሪካ ትልቁ ነገር የሴኩሪቲ ጉዳይ ያሳስባታል። የቀይ ባህርን ያለው አካባቢ ሰላማዊ የንግድ እንቅስቃሴ እንዲሆን ትፈልጋለች። የዓለማችን ከ10 እስከ 12% የሚሆን ስለዚህ ከም ድሪ ወደለው ወላ ሓንቲ ዝጭበጥ ነገር የብሎምን ከመይ ጌርካ ነቲ ህዝብናቶም ብሓይልኻ ክትረኽቦ ዘይትኽእል እንድሕር ኮይንካ ኢራን ኣብቲ ኩነታታት እያ ከመይ ጌራ ትሕግዘና ንዝብል ዝገብርዎ ዘለዉ ድራማ ኢና ንርኢ ዘለና። ኢራን በይስተደልያ ሑቲ ብጎኖም እዩ ንሑቲ ብጀካ ኢራን ዝድግፋ ሓይሊ የለን። ሑቲ ማለት ድማ ተኸታሊ እምነት ሸዓ እዩ ምስ ኢራን ድማ ኣይዲዮሎጂካሊ ብኩሉ መንገዲ ማች ዝገብር ሓይሊ እዩ። ስለዚ ናብ ኤርትራ ብፍሉይ ዘምፅኣ ምክንያት የላን። ካብኡ ናብኡ ድማ ኣብ ሱዳን እውን ዓብይ ፅልዋ ከም ዘለዋ ድሮናት ናታ ምስ ሰራዊት ናይ ሱዳን ብዙሕ ምትእስሳር ከም ዘለዎ እዩ ዝፍለጥ። ስለዚ ንሪኦ ዘለና ኩነታት ካብ ውሽጣዊ ኢንሴኪሪቲ ፍርሂ ራዕዲ ዝተበገሰ ኩነታት ምዃኑ ደጋጊምና ከነስተፍለሉ ዘለና ኢና። ኤርትራ ድማ ካብ ዝኾነት ሓይሊ ክትገዝእ መሰላ እዩ። ራይት ናው ኢራን ኣጊዳ ከላ ካብ ኢራን ክትገዝእ ከይዋፃ ይኽእል እዩ ኤርትራ የግዳስ ናይ ህላዊ ሕቶ እንድሕር ኮይኑ ኣነ ጅን ኤርትራ ዝትገብሮ ዘላ ጌራታ ይብል ኣለኹ እንታይ ግን ብል ኣለኹ ኢፍ ኤርትራ ነዚ ነገር እዚ እንተጌራቶ ኩሉ ግዜ ኣብ ሕጂ ዘለናዮ መድረክ ንቕበሎ ኢና ስለምንታይ እስከ ንቕበሎ እገዳ ካብ ኣሜሪካ ክወርዳ ክእል ይኽብለኒ ክእል እዩ። እገዳ እኮ ምስ ሓለኻዩ ዝስማዓካ እንድሕር ነታ ዓዲ ብምልኣ ከጥፍእ ምጥፍኡ ዘይተርፎ ስርዓት ግን ዝርከቡ ትሕቲ ቅርፅናትና ክድምስስ መደብ ኣውፅኡ ዘሎ መራሒ እንድሕር ኣሎ ኮይኑ ክንምክቶ ግዴታና እዩ። ንኣብነት ኤርትራ ነዚ ኣይትፈልጦን እያ ይብልኒ ማለት መንግስቲ ኤርትራ ነዚ ኩነታት እዚ ኣየስተብለሉን እያ ይብልኒ እንታይ ይብል ኣለዎ ኣብዚ ነፍሲ ወከፍ ናይ ኤርትራ ጀነራል ኣብ ኮኦርዲኔትስ ናቱ ገዝኡ ኣብዚ ስምዕዎ ማለት ፕሮፓጋንዳ እንጂ ግን ኢትዮጵያ ኣብዚ እዋን እዚ ናይ ኩሎም መራሕቲ ናይ ኤርትራ ጀነራላቱን ኩላቶምን ኣበይ ከም ዘለውን ናቶም ገዛ ዝንቀሳቀሰሉ ኩሉ ኮኦርዲኔትስ ኣዳሊና ተዳሊና ኣለና። መጀመርያ ሓሶትን ሸፈጥን እንዲሁ ግን እቲ ዝኸድዎ ዘለዉ ርሕቀት ዳርጋ ሽም ፕሬዚደንት ሃገር ኤርትራ ኢሎም ሓለቓ ስታፍ ሽሙ ይጠቕሱ ቤት ፅሕፈት ሓለቓ ስታፍ ጠቕላላ ስታፍ ገረዝግሄር ሽሙ እናጠቐሱ ብዚ እቲ ሓጋገዚ መን እዩ ከምኡ ድማ ሓይሊ ምድሪ ኣዘዝቲ ኮማንድ መን እዮም ሓይሊ ባሕሪ መን እዮም ሓይሊ ኣየር መን እዮም ንኩላቶም ሓይሊ ናይቲ እዚ ሓላፊ መን እዩ ከምኡ ድማ ናይቲ ሓይሊ ምድሪ ጠቕላላ እዚ ናይ ምዕራብ መን እዩ ብርጌደር ጀነራል ፀሃየ መኮነን ኣነ ዘንበልኩም ዘለኹ ድረ ወፂኡ ዘሎ ሓበሬታ ስለ ዝኾነ ከምኡ ድማ እዚ ማእከላይ 74 መካናይዝድ 74 ብርጌደር ጀነራል ተኬ ብላቃ ከምኡ እናበሉ ንነፍሲ ወከፍ ሰብ ተቆፃፂርና ኣለና ባሃልቲ እዮም። ሕጂ እንታይ እስከ ኢሎሞም ብዙሓት ነዚ ከምዚ ኢሉ ፖስት ዝገበረ ዋ ኣታ ክንዲዚ ሓበሬታ እንተለኩም እንታይ ጠጠው ኣቢልኩም ኣሎ what is stopping you እንታይ እዩ ክንዲዚ ዓቕሚ እናሃለወኩም ከሎ ዓፅዩ ጠጠው ኣቢልኩም ዘሎ እቲ ክትገብርዎ ትደልዩ መጥቃዕቲ ንኸይትገብሩሲ እንታይ ከልኪልኩም ኣሎ ኢሎሞ። ምክንያቱ ክንዲዚ ሓበሬታ ዘለካ ተኮይኑ ኩናት ናብ ኤርትራ ኣዊጅካ ኢኻ ክትዋጋ ከም ደሊ ንዓሰብ ብሓይሊ ክወስድ የልካ ኢኻ ብዲፕሎማስያዊ መንገዲ ተኮይኑ ከም ናይ ኤውሮጳ ሕብረት ጌርኩም ክትቡና ኣለኩም ኢሉ ኪኑ ሓሊፉ ድማ እቲ ባሕሪ ክወስደይና ኢልካ ስለዚ እንታይ ጠጠው ኣቢልካ ኣሎ ክትወስዶ ድሕሪ ኩሉ ነገር ኣብ ዕላማ ይትኸ ኣለኻ what is stopping you ምክንያቱ
حدا زقبر نديونا ينقر سلو زخوني إذا نقرات انت زنبرهم انت زفلتو نيرهم إذا عجيكم يلزلو تراسة بايكون كاب سليانا إثيوبيا زي ما صح بريتا خمس خونه فلوتي بتدقاقامي كوم زقبري سلازي بزعق زي دما كومينا ثم إذا سوم زاربو تمنقسي ونسو يزارب قربنا جزية في اللي سوم قديما يقولوا تمنقسي بحري ما بزعق زي كان نايس اللي حبريتا خمس لو بحالي تاكسيو ينقري قد ما خلطوا رحنا جيركم نيرة تمنقسي ما قلت وسوسه قد ما قلتصوا منا جيركم نيرة نابله ينقري زد ما بقرب أمس منقسي دسرحو ناي منقسي الوخات ناي منقسي محورات كم زغونو كم زغمانا هاجرنا فتينا መንግስቲ ኤርትራ ኣብ ትዊተር ምፅሓፎ ጥራይ ኮን ኢና ሓበሬታ ነውፃልኩም ንሕና ብዛዕባ ኤርትራ ዛትስ ዋይ ድማ ብዛዕባ ኤርትራ ብካልኦት ቻነላት ዝወፅእ ድማ ከነውፅእ ንፍትን ምክንያቱ ካብ መንግስቲ ኤርትራ ዝመፅእ ሓበሬታ ብስለያ ዝመፅእ ሓበሬታ ይኮና ናብዚ ከነውፅእ ንፍትን ኣይደልን የውና መንግስቲ ኤርትራ ዘድልዮ ሓበሬታ ጥራይ ደገ ከውፅእ ኣሎ ባህላ እየ ባዕሉ ምስ ኣውፅኦ ጥራይ ከም ዜና ክመፀኒ ዝደሊ ግን ካልኦት ሓይልታት ድማ ኣለዉ ብዛዕባ ኤርትራ ዝተፈላለየ ሓበሬታ ዝህቡ ሰሚዕና ገሊኡ ሓሶት እዩ ክንብል ኣለና ገሊኡ ድማ ንጥንቃቐ ዝኣክል ሓበሬታ ክውሰደሉ ከም ዘሎ ወይ ጥንቃቐ ክውሰደሉ ከም ዘሎ ንክንነግር ኢልና ኢና ንገብር ዘለና ስለዚ እዚ ኣብ ቅድሚ ዝረኣናዮ ዓንተቦ ኤርትራ ብዝሒ ኣፅዋራት ወይ እውን ኣብ ኣፍሪካ ውሕዳት ሃገራት ጥራይ ኣጢቐንኦ ዘለዋ ኤር ዲፈንስ ሲስተም ድዩ ሚሳይላት ድዩ ከምኡውን ድሮናት ድዩ ፀረ ድሮናት ድዩ ሒዛላ ዝበሃል ዘሎ ሓደ ካብቲ ኣመና ዝሰንብዶም ዘለሲ ኢራን ገሌ ዘብሎም ዘሎ ድማ ተንንኮ ኣለዋና ዝብልዎን ዝነበሩ ድሮናት እየን ነይረን እተን ድሮናት ያተን ድማ ድሮት ሓንቲ ከይተበገሰት ወሊዖም ገዲፎም እታ ዝኸበረት ናቶም ተባሂሉ ኤርትራ ወሊዕዋ መን ገይርዋና ግን ከም ዝወደቐት ዘይተፈስወ ይጭነውን ያብቲ ናቶም የጋጥም ኩሉ ግዜ ስለዚ እቲ ዝነበሮም ኣተሓሳስባ ወይ ናይ ድሮን ዓቕሚ ኣለና ወይ ገለ ሓይሊ ፀብለልትነት ክህልወና ይኽእል እዩ ዝብል ዝነበረ ተስፋ ስለ ዝቆረፁ ሕጂ እንታይ ክብሉ ጀሚሮም ኣለዉ ኢራን ኣብቲ ኩናታት ያላ ስለዚ ሃየ እስራኤል ገለ ግበሪ ምክንያቱ ንሕና ዓቕሚ የብልናን ንኢራን ተተው ከነብላ ዓቕሚ የብልናን ዝኾነ ክንገብር ኣይንኽእል ኢና መፂኹም ንስኹም ገለ ሓግዙ እስራኤል መፂኹም ተተዋግዎም እስራኤል መፅያ ንኤርትራ ተደብደበት ካብ ዝብል ሕልሚ ተደጋጋሚ እዮም ዛረቡ ዘለዉ and this is embarrassing ሓደ ሃገር 130 ሚሊዮን ኣለኒ ጂዲፒ ናተይ ክንድዚ ዶ ካብ ኤርትራ በዚ ንዓቢ ዶ ከምዚ ዶ ኣለና እናበለ ዝፍክር ንሓደ ሃገር ተሓርሙ ኢሉ ክዛረብን ክፍክርን ድማ ሓግዩ ከሪሙ ዘሎ ኣብ ከምዚ ደረጃ ወዲቑ ሓንቲ ክገብር ዘይክእል እስራኤል መፂኽኒ ገለ ግበር ንኽብል ክሕሱ ዝመርፅ እንድሕር ኮይኑ it's just unbelievable ሓንቲ ኣርቲክል እንታይ ኢሎም እስካ ውፅኦም ነይሮም መስለኩም ኣነ ዝገረመትኒ ኩሉ ሰብ እውን ከሰብዕለላ ዘሎ ሓንቲ ኣርቲክል ናቶም እንታይ ትብል ኤርትራ መብዛሕቲ ግዜ ከም ንእሽተይ ኢኹም ትቆፅርዋ ንሕና ድማ ዓቢ ስለ ዝኾንና ኩሉ ግዜ እቲ ማሕበረሰብ ዓለምሲ ዓባይ እያ ትውፅእ ዘላ ዝብል እምነት እዩ ዘለዎ ኤርትራ ግን ከም ምንኣሳይ ትርኣይዋ ኤርትራ ብዙሕ ፅልዋ ዘሎ ሓደገኛነት ዘሎ ሃገር እያ ሕማቕ ንክትገብር ብዙሕ ርሕቀት ክትከይድ ትኽእል ሃገር እያ ስለዚ ንኢትዮጵያ ዓባይ ስለ ዝኾነት ኢትዮጵያ ትዕምፅ ዘላ ኢልኩም ፀቅና ኢትዮጵያ መሓዝ ንኢትዮጵያ ምኹናንን ኣንጻር ኢትዮጵያ ምጉዝጓስን ምዕራባዊ ዓለም ክገድፎ ኣለዎ እዮም ዝብሉ ኤርትራ ንእሽተይ ኢሉ መንሸለል ኢልዋ ዝኸፍአ ገዳ ኣብ ልዕለና ዝኸበደ ተፅዕኖ ኣብ ልዕለና ሓሕማቑ ንዓና ሚድያ ኣንጻርና ማሕበረሰብ ዓለም ብዙሕ ግዜ ንኤርትራ ጎዳኢ ዝፍትል ስለዚ እሳቶም ንኤርትራ ብኸመይ ከም ዝምክትዋ እንታይ ከም ዝብሉ ወላ እቲ ህዝቦም ከኣምኖም ኣይክእልኒ ምክንያቱ ስለምንታይ ክንዲዚ ዓይነት ድኻምነት ካብ ኤርትራ ክመፅእ ኢሉ ኤርትራ ከመይ ጌራ ብትገብሮ ዘላ ነገራት ቀልጢፋ ነቲ ክንዲ ገለ ሃገር ኣለኒ ዶ ዓለም ሙሉእ ትሕግዘኒ ኣሎ ዶ ክትብሎ ዝሓገኻ ከንቶ ምዃኑ ዓቕምናትካ ድሩት ምዃኑ ከተፍልጠካ ትኽእል ኣላ ስለዚ ናይ ብሓቂ ዘገርም ምዃኑ ኢና ንርኢ ዘለና ንቐፅል እቲ ዝገብርዎ ዘሎ ተሕዲድ ምስ ባሕራት ተሓይዝካ ንርኢና ኢትዮጵያ ከዘመናት በፊት የባህር በሯን መተንፈሻዋን በጉልበት ተነጥቃ የግፍ ግፍ ተሰርቶባት ለዘመናት ተቆልፋ ስትቆይ ከእንቅርት ላይ ጆሮ ደግፍ እንዲሉ ኢትዮጵያውያንን ለመበጥበጥ ሻዕቢያ የሀገር ውስጥ ታጣቂዎችን እያሰለጠነ ያስታጥቅ ነበር። አሁንም እያደረገው ይገኛል። ይህ ግልጽ የሆነ የሉዓላዊነት ጥሰት ሲሆን ነገሩ አሁን ወደ መጨረሻው እየደረሰ ይመስላል። ኢትዮጵያ በቅርቡ እንቅርቱንም ጆሮ ደግፉንም እየመረራትም ቢሆን ወደ መጋፈጡ ገብታለች። የባህር በሬን አስመልስ ሳለው ሉዓላዊነቴንም እጠብቃለሁ ግን ወደ ጉልበት ከመግባቴ በፊት የመጨረሻ ማስጠንቀቂያዬን እንካችሁ እያለች ሲሆን ገልጽ አቋሟን በውጭ ጉዳይ ሚኒስትሯ በኩል ይፋ አድርጋለች። ለመሆኑ የመጨረሻው የኢትዮጵያ ማስጠንቀቂያ ምንድነው? ለዓለም አቀፉ ማህበረሰብ የተላከው መልእክትስ ምን ይዘት አለው? ወሳኙ ምዕራፍስ ምን ይመስላል? ሰሞነኛ ጥንቅቅ ያለ መሰናዶ አለው። እስከ መጨረሻው አብራችሁን ዝለቁ። ሕጂ እንታይ እዮም ዝብሉ ዘለዉ እቲ ብመንገዲ ፍሬ ሚኒስተሮም ዝወፅአ መጠንቀቕታ ናይ መወዳእታ መጠንቀቕታ እዮም ዝብልዎ ዘለዉ ግን ናይ መወዳእታ መጠንቀቕታ ክትብል እኮ ሰብ ኣሰልቺኻ
አሚን እንታይ ኢሎሞም ኢትዮጵያውያን መስለኩም ሓቆም እዮም ማለት ሓደ ሰብሲ ከጠንቀቐካ እዝንኻ እንተፅሚምካ እንታይ ኢኻ ትገብር ዋ ንዓባ በጃኻ ክትገብሮ ትደሊ እንተለካ ተበገስ ኢኻ ትብሎ ኣብዚ መንስማዕ እዛ ዲቤት ንስማዓ እያ Second point is that Eritrea is providing support to rebels and other actors undermining Ethiopia. This kind of reckless behavior by Eritrea is unacceptable and cannot continue. Ethiopia accusing Eritrea of helping rebels is the funniest joke of the year. Who hosted hired Eritrean puppet in Addis like honored guests, then turn around and cry that we're the ones supporting rebels? You've ሕጂ እንታይ እዚ ሓውና ቅድሚ ሕጂ እውን ሸር ገይረልኩም እየ ነቲ ዘሎ ኩነታት ብዝበለፀ መንገዲ ዝገልፅ ንሱ እዩ እንታይ እዮም ዝብሉ ዘለዉ ሶም ኤርትራ ሬበልስ ወይ ከዓ ዕጡቃት ጉጅለ ተዕጥቕ ኣላ ይብሉ ኣለዉ ንኤርትራ ሲ ንናይ ኢትዮጵያ ፋኖ ዲ ንካልእ ትሕግዝ ኣላ ይብሉ ኣለዉ እዚ ትሪእዎ ዘለኹም ድማ ኣዲስ ኣበባ ዝግበር ዘሎ ኮንፈረንስ እዩ ዕላማ ናቱ ድማ ኣብቲ ቀዳማይ ገጽ ናይቲ ወረቐቶም ረጂም ቸንጅ እዮም ዝብሉ ስርዓት ክንቅይር ኣብ ኤርትራ እዮም ዝብሉ ንዓፋር ወታደራዊ ቅልፅም ኣሰልጢኑ ንውግእ ብሉ ከም ዘሎ ኣብ ቴሌቭዥን ናይቲ ሃገር ሰሚዕና ኣለና ስለዚ እንታይ እዩ ዝብል ዘሎ ንኤርትራ ንካልኦት ዕጡቃት ጉጅላ ውሽጢ ኢትዮጵያ ዘለዉ ትሕግዝ ኣላ ዝብል ክሲ ክኸሱ ከለዉ ንሳቶም ግን ከም ትሪእዎም ዘለኹም ንብርጌድ ንሓመዱ መበል ሳልሳይ እዚ ብርጌድ ንሓመዱ ድዩ ገለ ዝበሃል ኣብ ጀርመን ድማ ቴሮሪስት ኢንተርናል ቴሮሪስት ኦርጋናይዜሽን ዝተባሃለ ውሽጣዊ ግብረ ሽበራዊ ኣካይዳ ዘለዎ ዝተባሃለ ንዑ ኣብ ኣዲስ ኣበባ አንጊዱ ፖለቲካዊ ስራሕ ንክሰርሕ ተባሂሉ ንጎ ምሸት መበል ሳልሳይ መበል ራብዓይ ግዜ ከምዚ ኢሎም ክእክብዎ ንርኢ ኣለና ከምዚ ዓይነት ስጉምቲ ዝወስድ ዘሎ ተገምጢሉ ንኤርትራ ኣብ ዕጡቃት ጉጅለ ናተይ ይዕጥቕ ኣሎ ክብለካ ከሎ ክሳብ ክንደይ ድርቅና ኣለዎም ንሓሶት እዚ ከዓ ስለምንታይ ከምኡ ኮይኑ እንድሕሪ ኢልና ማሕበረሰብ ዓለም 2 ተደምሮ 2 92 እንድሕሪ ኢሉ ኢትዮጵያ ፅባቅ ኣለኹም ኢሉ ተንስኡ ዘጣቅዓሎ ማሕበረሰብ ስለ ዘሎ እዩ እቲ ማሕበረሰብ ንብሎ ድማ ስለምንታይ ንኢትዮጵያ ስለ ዝፈትዎም ዘይኮነስ መጋበርያ ናቶም ስለ ዝኾነ ኩላቶም ረብሓ ናቶም ብኢትዮጵያ ገይሩ ዝረጋገፅ ኮይኑ ስለ ዝሰምዖም ኣብ ኤርትራ ድማ ኣገዳሲት ሃገር እያ ግን ኣብ ኤርትራ ዘሎ መንግስቲ ዕድል ክበና ይክእልኒ እዩ ዝብል እምነት ሰራውር ሰኒዱ ስለ ዘሎ ነዚ መንፈስ እዚ ኤርትራ ብቅልፅማ ጥራይ ኣይኮነን ክስዕሮ ዘላ ዲፕሎማቲካሊ እውን ክስዕሮ ኣለዋ ዝብል እምነት እዩ ዘለና ኤርትራ ነዚ ሰይጣናዊ ዝኾነ መትከል ናይ ምዕራባውያን ሃገራት ብፃዕሪ ከምዚ ናይ ዩኤን ትካላት ኣብዚ እዋን እዚ ኤርትራ ትኸዶ ዘላ መንገዲ ዓለም ክትክተሎ ዘለዋ እናበሉ እቶም ናይ ዩኤን ዩኤንዲፒ ፋኦ ከምኡውን ዩኒሴፍ ኩላቶም ተኣኪቦም ኣብ ኤርትራ ዘለዉ ኤርትራ ትኸዶ ዘላ ናይ ልምዓታዊ መንገዲ ናይ ብሓቂ ንህዝቢ ክቕይር ዝኽእል እዩ ዝብል እምነት ዘለዎም ኣብቲ ማሕበረሰብ ዓለም ድማ ኣብቲ ዲፕሎማቲክ ሰርክልስ ድማ እዚ ናራቲቭ እዚ ኤርትራ ክትፀምት ከም ትደሊ ዲፕሎማቲካሊ ሽርክነት ክትገብር ትደሊ ሃገር ምዃና ክንእምን ብዙሕ ስራሕ ከድልየና እዩ እቲ መንግስቲ ከቢድ ዝኾነ ስራሕ ከቢድ ዝኾነ ፈተና ሓሊፍ ኣሎ ሕጂ እቲ ኩነታት እናተቐየረ ይመፅእ ኣሎ ግን እቲ ዝቕየር ዘሎ ቅልጣፈ ናይቲ ምቕያር ጠጠው ንምባል ዝገብርዎ ዘለዎ ኩነታት ድማ ንርኢ ኣለና ማለት እዩ a drop of evidence because your whole story is made of smoke and insecurity. Where is the evidence, you genius? Government literally invites, shelters, and amplifies forces that call for Eritrea's destabilization. That's not hypocrisy, that's Olympic level clown behavior. Who are you kidding, you buffoons? We know who you are, incompetent coward. Stop blaming neighbors for the fires you started in your own house. ናይ ብሓቂ ነታ ዘላ ኩነታት ኩሉ እቲ ትገብርዎ ዘለኹም ሽግርኩም በዓልኩም ክትፈትሑ ስለ ዘይትኽእሉ ትኸድዎ ዘለኹምን ናትኩም ፀገም ኣብ ውሽጥኩም ዘቃፅለኩም ዘሎ ሓዊ ክንዲ ተጥፍዎ ንጎረባብቲ ክትልኩም ኢኹም ትደልዩ ዘለኹም ኣብቲ ጉዳይ ናትኩም የስ ገዛኻ እንተተቃፂሉ ውይ ክትብል ግድን እዩ ውይ ምባል ግን ኣይኮነ ዘጥፍነካ ነቲ ዝቃፀል ዘሎ ከተጥፎ ክትጎይ ኣለካ ኤርትራ ትሕግዝ ከም ዘላ ጭብጢ ዝኾነ ይኹን መረጋገፂ ንዓለም ዘቕርቦ የብሎም እንተዘለዎም ነይሩ እንታይ መገበሩ ትፈልጡ ዶ እንታይ መክብለኩም እየ ዳርጋ ኣብ ነፍሲ ወከፍ ሃገር ቴሌቭዥን ናይቲ ሃገር ከም ዝረብ ገበርዎ ነይሮም በቲ ዘለዎም ፅልኢ ኣብ ልዕለና ማለት እዩ ስለዚ ስለዘየለ ከውፅኡ ይከኣሉን ሓደ በሉለይ ካልኣይ ለንቀናይ ኣምፂኦማ ዘለዉ ዘረባ ብጌታቸው ረዳ ኣብ ደገ እናሰገረ ትበሃል ዘላ እዚኣኻ እዚኣ እውን ወላ እኳ እቲ ኩነታታ ርዱእ እንተኾነ ናብ ትግራይ ንምልጋባ ብዙሕ ስራሕ ይስራሕ ዘሎ told you the next war in the Horn is already funded, not by governments, not by donors, but by gold buried under the mountains of Tigray. What if I told you that Chinese financiers, Canadian papers, and Tigrayan commanders have quietly built a $3.5 billion war chest, one that could redraw borders, reignite rivalries, and turn an exhausted region into a gold-fueled battlefield? And what if the biggest secret of all
is that the people dying from poisoning, smuggling, and hunger are financing the very war that may destroy them. An empire built on ghost companies. እንታይስከ ዝብል ዘረባ ለንቀነ ኣብ ገለ ዓብ መጽሔት ናይ ካናዳ ድዩ ናይ ገለ ጌታቸው ረዳ ድዩ ምስ ካልኦት ኮይኑ ዝፀሓፈ ኣርቲክል ወፂኣ ነይራ መስለኒ ዝተኸፈለ ስለ ዝኾነ ክሪያ ይከኣልኩን ግን ታርስስ ርየ ነይረ ካብኡ ዝተበገሰ ቪድዮ እዚ ናይ ትግራይ ወርቅሲ ነዚ ሕጂ ዝካየድ ዘሎ ኩናት ናይ ትግራይ መጀመርያ እዛ ኩናት እዚኣ ንምንታይ ክብለኩም እየ ዘምፃልኩም ዘለኹ እዛ ዝዛረብዋ ዘለዉ መበገሲ ናይ ምንታያ ነቲ ኩናት ናይ ትግራይ ኣብ ልዕሊ ሰራዊት ናይ ትግራይ ወሲኖሞ ዘለዎ ስምዑ TDF ወሲኑ ተባሂሎም ቅድሚ ሂደት ኣዋርሕ ብመሰረት ስምምዕነት ፕሪቶሪያ ፕሮግራም DDR ከም ዘቋርጥ ዝገለጸ መንግስቲ ፌደራል ሕዚ ምስ መፈራረምቱ ህወሓት ወጥሪ ኣብ ዝሕይለሉ ዘለዋን TDF ዝምልከት ዓብይ ውሳነ ወሲኑ ተባሂሎም ፍልፍላት ሓበሬታ ካብ ኣዲስ ኣበባ ከም ዝገለጽዎ መንግስቲ ፌደራል ንሓይልታት ጸጥታ ትግራይ ዝወሃብ ዝነበረ በጀት ደው ከም ዘበሎ ይገልጾም እቲ ካብ መንግስቲ ፌደራል ዝለኣኽ ንTDF ዝኽፈል ዝነበረ መሃያም ካብ ትሒዝናዮ ዘለና ሰሙን ጀሚሩ ክቋረጽ ምግባር እዮም ነቶም ፍልፍላት ዜና ገሊጾም ዘሎም እዚ ሓበሬታ መስረት ብምግባር ካብ ብወገን ቤት ጽሕፈት ፕሬዚደንት ጊዜያዊ ምምሕዳር ትግራይ ሓበሬታ ንምጽራይ ዝገብርናዮ ጻዕሪ ኣይሰምረልናን ቀዳማይ ሚኒስትር አብይ አሕመድ ቅድሚ 3 ሰሙናት ኣብ ፓርላማ ቀሪቦም ብዛዕባ TDF ኣብ ዝሃበ ሓበሬታ ንልምዓት ትግራይ ክውዕል ዝግብኦ ዝነበረ ገዚፍ በጀት ነቲ ብመሰረት DDR ክሰናበት ዝነበረ ዕጡቕ ሓይሊ የውዕል ወይም ዘለው ዝብል ክሲ መሰል ሓበሬታ ኣብ ልዕሊ መራሕቲ ትግራይ ሰው ኣቢሉ ነይሩ እዮም እዚ ድማ ኣብቲ ናይ ሕዚ ውሳነ ክበጽሕ ገይርዎ ክኸውን ከም ዝኽእል ካብ ምግማት ርግጸኛ ኮይንካ ምዝራብ ኣይከኣልንም ኣባላት ሰራዊት ትግራይ ኣብ ዝሓለፉ እዋናት ብተኸታታሊ ሕቶታት መሃያን ጥቕምን ኣልዒሎም ሰላማዊ ሰልፍታት ኣብ ከተማታት ከም ዘካይዱ ዝፍለጥ እዮም ኣብ ዝሓለፈ ሰሙን እውን ተመሳሳሊ ሕቶታት ዝተሓንገጡ ኣባላት ሰራዊት ትግራይ ኣብ ከተማ ዓዲግራት ኣርማ 15 ሰላማዊ ሰልፊ ሕቶ መሃያን ረብሓ ሰራዊትን ከም ዘካይዱ ይዝከር እዮም ህወሓት ትማሊ ኣብ ዘርግሖ ሰሙን መልእኽቲ ከም ዝበሎም መንግስቲ ኢትዮጵያ ከምዚኦም ዝኣመሰሉ ኩነታት ተጠቂሞም ኣብ ከተማታት ትግራይ ህውከትን ዕግርግርን ከልዕል ንኽበጋገስ ድማ ይሰርሕ ዘሎ ክብል ከይስዋዮም እቲ ብወገን መንግስቲ ፌደራል ንሓይልታት ጸጥታ ትግራይ TDF ዝወሃብ ዝነበረ መሃያም ከምቲ ዘይወግዓውያን ፍልፍላት ሓበሬታ ኢሎም ዘሎም ሓቂ እንትኾይኖም ብወገን ጊዜያዊ ምምሕዳር ትግራይ ዝወሃብ ጉረ መልሲ ድማ ብቐጻሊ ዝረኣይ ክኸውን yes ሕጂ እንታይ ኢና ንርኢ ዘለና እንታይ እዮም ዝብሉ ዘለው እዚ ኣብ ትግራይ እዚ ፌደራል መንግስቲ አብይ አሕመድ ማለት እዩ ካብ ትግራይ ነቲ ወርቂ ብቢልዮናት ዝትመን ወርቂ ይሸይጥ ከም ዘሎ ይዝንገር ሓደ ካብቲ ንኤክስፖርት ንደገ ዝሰዶ ዘሎ ቀንዲ ምንጭ ናይቲ ገንዘብ ኮይንዎ ዘሎ ወርቂ ናይ ትግራይ እዩ ካብ ትግራይ ኣካል ናይ ኢትዮጵያ እዩ ነቲ ወርቂ ገቢቱ ወሲዱ ربعنات ون يهبام يلن 800 900 لنفس وسيدو بدولار وسيدو ببرجير زهبام نتو زهبام زنبره دما نتوم سراويت ناي تግራይ ከም ዘይረኽቡ ይገብሮ ማለው ኣብዚ ሓለፈ ኢንተርቪው ክገብሮ ከለኹ ምስ ናትናኤል አስመላሽ ማለት እዩ ትግራዋይ አክቲቪስት ሚዲያ ፐርሶናሊቲ ትግራይ ሲ ነዚ ኩናት ብኸመይ ክትገጥሞ ትኽእል ዝብል አጋይን እዚ ሕጂ ንዛረበሉ ዘለና ኢና ትግራይ ኣብዚ ዋን እዚ ንፌደራል መንግስቲ ወሃቢት እንበር ተቐባሊት ኣይኮነትን እዮም ዝብሉ ስለምንታይ ብዙሕ ወርቂ ናብ ፌደራል ገጹ ኸይዱ ኣይመለስን እዩ ዘሎ ስለዚ እቲ ትግራይ ዝበሃል ነቲ ወርቂ ናቱ እንድሕሪ ተቆጻጺርዎ ኣሎ ኣብዚ ሪፖርት ከም ዝብልዎ ዘለዉ ድማ ብትክክል ነቲ መዓላ ናይ ህዝቢ ይውዕል የለን ግን ወርቂ ናይ ትግራይ ምስ ናይ ካናዳ ግለሰባትን ናይ ቻይና ትካላትን ኮይኑ ኣበይ ከሽየጥ ኣለስከ ናብ ኢማራት ይሽየጥ ዘሎ እዮም ዝብሉ ዘሎ ቤንጌሪ ይወጽ ኣሎ ይብሉ በኤርትራ ገሪ ይወጽ ኣሎ ይብሉ ስለዚ እዚ ዘረባዚ ንኤርትራ ንምጽላም ንኤርትራ ንምልካም ዝጥቀሙሉ ዘረባ ክኸውን ከም ዝኽእል ግምት ኣለኒ እንተ ተገበረ ግን እቲ ትግራይ ህዝቢ እንድሕር አብይ አሕመድ ይዓጽወሎ እንድሕር እቲ መንግስቲ ናይ ብልጽግና ባጀት ከልክሎ ደልዩ ደሞዝ ናይ ሰራዊት ከልክሎ ጀሚሩ ነቲ ህዝቢ መናብሩ ከልክሎ ተጀሚሩ እቲ ዝበለጸ ባጤራ ዝበሃል ብር አብይ አሕመድ በዓል ፕሪንት ዝገብሮ ይኮነን ነግድን እቲ ወርቂ እቲ ዝበለጸ ባጤራ ግን ወርቂ ንበይኑ ድማ ሲስተም የድልየካ ወርቂ ጥራይ ንበይኑ ወሲድካ ክትጥቀመሉ ይትኽእል ኒኻ ምክንያቱ ባንኪ የድልየካ ኤሌክትሪክ የድልየካ ልቹ የድልየካ ካልእ ሲስተም የድልየካ እቲ ወርቂ እኮ ነቲ ቁጠባ ምስ ዘለካ እዩ ዘስራሐካ ስለዚ ዋላ እቲ ወርቂ ናብ አቡዳቢ ኸይዱ ንኤርትራ ወፂኡ ይሽየጥ ኣሎ ዝብል ክሲ ብተደጋጋሚ ንሰምዕ እንተለና አብይ አሕመድን መሻርክቱ ዘውፅዎ ዘሎ ክሲ ካናዳ ኢድ ኣለዋ ይዝበሃል ናይ ካናዳ ካምፓኒታት ናይ ቻይና ኢድ ኣለዋ በሃል ኢማራት ኢድ ኣለዋ ድሕሪ ሰለስተ እዚኦም ኢድ ኣለዎም ዳማ አብይ አሕመድ ክገብሮ ዝኽእል ነገር እውን የለን ማለት እዩ ምክንያቱ ኣብ መወዳእታ እቶም ነዚ ኩነታት እዚ ጠጠው ከብሉ ዝኽእሉ ወይ እውን ንኣቢ ኩናት ንክገብር ክሕግዝዎ ዝኽእሉ ሰባት ንሳቶም እዮም ዝበሃል ዘለው ሓንቲ ኣብዚያ ክትርዳእኩም ዘለዋ ትግራይ ወርቂ እንድሕር ኣለዎም ኮይኑ እሞ ወርቂ ድማ ነቲ መንግስቲ ናይ ኣቢ ዘንቀሳቅስ ዘሎ ቀንዲ ንሱ እንድሕር ኮይኑ
كم مبزحتنا نردالو قطبنا إثيوبيا وحد ندقل زلاخ يزلو ورك دم حركة بمي ورك دم بعبي كاب تجري مس أنت لو نعات أو تبيلوان بالتجنا بقرروا يزلو تجري وين بقرروا أكتر تحزيا هلاي تجري وتهدروا عقبنا تا أبزوانزي نأبي تشالنج أبكو قبروا لزخل درجة بتحيل لنا ولا لنا سلزي كل يوم قررون كتحنا نقول تجميرهم من انتاي كون خلق التيفي تحطه تجري قد محجي أبي أحمد عبد كوينات زنبرلو بخل عاتيو انتاي جيروهم تذكريو حجي قم سيرترا من السودان ركبناتهم تبوق سلازلو مواصع نجار كم زلوين فلتيهم يقداس توركتي بقاطع نبرد إيد كأيركا نهز بخاخت عنقل كتم محدر ومخا كوينات ناتس أبيكا خلو كتقبرت خلو I don't know what they can definitely do إذا حق أن أنت لوجن بنتصور كقبر وزغلو ورك يشات أنت لو دولار يرقب له أسعار دماغ جزء خليه زي أخ قبره خمس غلو رجز أني هات نكون نخل لذي درون نخد جزء ورك أسعار نخد جزء ورك يزاد ليكا ويون دولار يزاد ليكا براي كون يزاد ليكا سلذي دعر ورك لك أسعار نخد جزء من الوقت عبيت نجارات كجزء يتخلنجن ترى أسعار نخد جزء تزخل زلوا تخلوا عبيو بس زنبرم نيتوركن قال ملنا بقمتي تخادمه نعوخ قبرو خليهم حدا كابتن عبي عقل صبز قبرو لزلو دما ازن ود زني مغنياتو تغارو مسير ترى سلام مقبارهم من السودان لما صبغ زمزنا مقبارهم ليفرج ناتهم نا عبي خيس لزلو ابي احمد ناي قدن قال خبر كقداديو وتصيت ناي تدخلوا نريو زلنا كنا تاد ماينا نرزلنا اذا تحدا كون كله نا ابي احمد كم قري زفرو ነገር ካ አለው እንታይ ይስኸ እዚ ሕጂ ንሪኦ ዘለና ምንጭ አንድ ሰው ግድያ ጋር ተያይዞ ህዝቡ በቁጣ አደባባይ መውጣቱን የሚገልጽ መረጃ ነው እየሰማ ነው። በጋምቤላም ተመሳሳይ ነው። እስቲ እንዴት ያያያቸው ነው? ህዝባዊ ቢተኝነቶቹ መጀመራቸው አንድ ነገር ነው። ነገር ግን የተቀናጀና ዘላቂነት ባለው መልኩ ስርዓቱን በሚያ ካሪኩሌሚ ተቀባ ከናት ካማገና የከኝረት ወጪሮሉ ከቦ ሳዲ ከነቲ كم تري وزلهم داون برهانو نت برهانو نجايو صنهيلو دما داون أبكت كير مخانيا جوار محمد دما داون منفس جميرالا سلازي اتكونتات نابي غزي خيت كمزلو نستوعل بمبال اتي ناي حزب ملعال يمصال يوم زبل زلو ابي احمد دما ناي مودة تحقو تصبرو نجر انتلا اذا قداي زي ياخد كون سلازي the game is on ناي جوار محمد كومدما از بشير زبحالكا هذا قدم قند صلاينا ايرترا زنبري ابزوان زي ابغون ايرترا خوينو ابغون ايرترا كومدما ناي تግራይ ደጋፊ ነይሩ ምስጥምደ ጸሚዱን ለምሳና ኒ ፕሬዝዳንት ኢሳያስን ከመጉስ ሪየ ያለው ሀብ ክንደ ፖስት ናቱ ቀንድ ካብቶም ጸላትና ኤርትራ ዝነበረ እጅ ድማ አቢ ዳውን ካብ ዝብል ቀጻሊ ናይ አቢ ውጥቀት ኣብ መቀለጣፍ ካምፔይን ዝገብር ዘሎ እዩ ስለዚ ኣብ ሶማል ዘሎ ሓያል አክቲቪስት أبغون نايزلو السودان زلو كمو أبي إيرترا زلو بجبت زلوون أنا سلزي كاتالومبر أبغون إيرترا زلو بزحتيهم ناي جبت كالارستيو أبغون نخم علينا we will not let you alone you will not be alone زبل ملختي من البعض كريكم يا أبي هانتني راتنا ناي جبت أويان صحيفهم سددوا إيرترا جبتي لهم سجوم لينيرهم سلزي جبتي أبغون إيرترا كم زلا دقيمة نتي نحن نحفظ زلنا نسوم زبلو زلون إيرترا بينا كتواجا قداد هيكونت زخونه فتنازلو ابغوني ايرترا كم زلو دغاغيمم بخمسه عينت صحفات ابوست قبر نرلنا سلازي ايرترا بزح دغافي زلو ابزوان زي كنبل ندلي نملس اتا كنسمع زلنا زي يانيرا የሚነሱ ጉዳዮች አንድም ከደሞዝ ጭማሪው ጋር እንደሆነ ቀደም ሲል አንስተናል። አንተም ያለው ሁኔታ ገልጸዋል። ግን ደሞዝ ጭማሪው ብቻም አይደለም ዘርፈ ብዙ ችግሮች እንዳሉ ነው የሚታመነው። የጸጥታና የደህንነትም ችግር ነው። አሁን በአርባ ምንጭ አካባቢ ከፍተኛ የሆነ ውዝግብ ነው ያለው። እንደዚሁ የማዋከብ የመበደል ስራ በመንግስት አካላት ይፈጸም ነበርና ያ ነገር በየጊዜው በአካባቢው የሰላም ችግር ሆኖ መቀጠሉን ነው የሚነግሩን ከስፍራው ያሉ ነዋሪዎች። እንግዲህ አርባ ምንጭ በዚህ ደረጃ የሰላም እጦት እንዳለ በመግለጽ ሰውም አደባባይ ወጥቶ ሕጅን ታይም ዝብሉ ዘሎ እዚ ንሪኦ ዘለና ኩነታት ኣብ ብዙሕ ቦታታት ኣብ ጋምቤላ ምልዓዓል ተገይሩ ከም ዘሎ ኣብ ኣርባ ምንጭ ዝበሃል ሕጂ ድማ ኣብ ኣርሲ ዝበሃል ዲ ዋላ ኣብ ገለ ከተማ ናይ ኦሮማ ዝተኻየደ ኩነታት ኢና ንርኢ ዘለና ስለዚ እቲ ህዝቢ ምረት ናቱ እናበርትዐ ይኸይድ ስለ ዘሎ ብፍላይ ድማ መራሕቲ ናይ ፋኖ ደጋጊሞም ዝምዕፀንዎ ዘሎ ህዝቢ ክለዓል ክኽእል ኣለዎ እቲ ወተሃደራዊ ምንቅስቃሳት ዝገብሮ ዘለና
عوتات يمسألو جن تبلتقنا تسراويت منقص تقلص لخلي ننوح زبالة جزء حزب انت تلعيلو حزبي كمرماتي وتهدرامك أساس جبرة زلو كوردينيت كن جبرة تجميرنا نا أبي ودكت تقلت في خليو إذا كم زيلو نحلو خلو اتزل زل حال زلو جن حدا كال حتى دمالو أبي إثيوبيا أبي شجر فتير زلو سدما اتي أمانجو حزب زلو تسلي هذا زي كم زيوم عينات ناي أورومو مزبلتقنا قينوم نتا محرا زخونون سبات كالو سمعوهم ተኛው ነው ተጠግተው ሴቶቹ በሽርሙጥና ወንዶቹ በግብርና ግማሹ በልመና ሌላው በሃይማኖት በዚህ ሀገሪቷ ውስጥ ተሰራጭተው ቫይረሳቸውን እየረጩ ነው ያሉት እዛ ሆኖ ኔትወርኩ ያለው ከጎንደር ካለው ጋር ነው ኦሮሚያ ውስጥ ሆኖ ኔትወርኩ ያለው ጎጀም ካለው ውስጥ ነው ስለዚህ ወለጋ ወላይታ ሲዳማ ካምባታ አላባ ጉራጌ ስልጤ ሱማሌው አፋሩ ሁሉም ቤንሻንጉሉ በሙሉ አንተ ውስጥ መጥቶ የሰፈረው ቫይረስ ሳያጸዳ ቫይረስ زتريو زلهم تولد أورومو مخاني زنقر زلو كابتم أكتيفيستس ناي أورومويو نسبة محراي فيروس بنزلو تام حرا دماكس أرلو كاب كله أوالدهم بشرمتنا بمنزرنا أو داتهم لما بكالي يلو تي أب غندر كوينو زلو تي أب غجام كوينو أب كالو كوينو زواغا زلو فانو زب كتما كوينو زبسابس زلو محراي دما السيو نابلي أب علي تاو بأسيز خيد زلو سلازي نزي زربازي بإنجليش ترجمهم نزي سبزي سقم تكو سدلو خمزلو نا علي كوينات نبغبار يدفس لزلو قال سقم تكو سدلو زبل كامبين ريالو قبل عليو دما أتى أب إثيوبيا كما تزخل بزو حسب عد فر هو زلو أبزون سمعوا إثيوبيا problem is really multifaceted كل وخلو نابنت كالك كفالنا إثيوبيا دما أبزو سمعوا تايلهم ليه Still in Ethiopia, I heard. Although I'm still in Ethiopia, I heard that people here in the Somali region are not really feeling Ethiopian. And that has to do with that difference in ethnicity. The people here in Somali region, which is part of Ethiopia, are like Somalians. They are not Ethiopians. The ethnicity is completely... No one said... Habesha, you've got Oromo, all different ethnicities here. There's no such thing as Ethiopian. Ethnicity is what's in your blood, like what you actually are genetically. So cool. Ogaden people are Somali. You know, they're not Oromo, they're Somali. Now it's true that the Somali region in Ethiopia, also known as the Ogaden region, is within Ethiopia. But that's because Ethiopia took that land from Somalia. Somalia won it back during the Ogaden. بحبشا كم نريو زلنا أبزون حدا فريتا سامويل لو صحيفون يرون حزب سومال نتكل سومال زلوزبي بتزبتي سوماليا ونبر إثيوبيا وكون عيدلني كم إثيوبيا ون أكتا يجبرنيو تغلال فليز بالحزبيو كابنو وحوان دما تي أوغادين زبال زلو كل سوماليا بالسوماليا كحوة زي كونت راي ناي نفسو رسو ناي نفسو ناتسنتي زدلي ننوح حوان دما سقالسة قال سلوه سلازي إذا حجد في الطرز لو كنتها أبي مس تقرأي ديك واقع مس فاهمنا دي نبي يرترى ديك خيط كلاتهم يصبي ويم زلونة تمامين سلمتاي اتفدرال النحري وديقو زون كل الصومال أوغادين كم هاجر كونو دلوات زلويهم اتنداد بهال غاز بهال زلا بعدهم يزلو سلازي نساتهم بالصوماليا غيرهم ديهم أفدق بحركة كمو هابتا إثيوبيا تبهان لخف اللي يفريد زلويهم ولا تعفر زبال نتي إثيوبيا زي أمن لكوي إجيهم دراما نخفطري لهم زقصروا أكتيفيستس ناقة برد بدلهم بر عفر زبال بتاع 4 كيلو لما جمر يتنجر عشاد بحال قال يجي ني بروباغندا إلى بزوتهم بر أبت بوليتيكال سيركل يسلو أنا بحكي زترس أكبابي سو البوليتيكا نا إثيوبيا دسعوت سلست عليتهم محران أوروما حجي تقرأي دما سلست زي ما يمسعوت تخالوا كله وأكيبهم كبهير سبوش ولا يدبوب سبوش كويم زبلهم بشمام كمان يتقاسوني to that extent أبيرترا بلين 3% و 3% الكاغم بلين تباهلي يتقاس imagine كند بلين كنديش زبلها بإثيوبيا شو مزي يتقاس يعني بهير سبوش تباهلهم generalize قبرهم شمام كتقاس يبلهم معناته جزية يبلان political دما relevance يبلهم بزبل RSC أبيرترا جن نفس وكف ethnic group تعدد زلو ولا واحد ونتقني كاب إيرترا كاب بلينز وحد رشايداون كون غليو I don't know I فلتني أتي dynamics 2% 3% سلزبلا زبالو زي أتوم كمان
ነፍስ ወከፍ ኤርትራዊ ዳርጋ ዝበዝሐ ኤርትራዊ መን ምዃኖም ይፈልጦም እዩ ሸዓተ ብሄራት ኣለና ክብል ከሎ ይጠቕሶም እዩ ኩሎም ስለዚ ኤርትራን ኢትዮጵያን ሓደ ገይሩ ዝሪ ብዙሕ ሰብ እዩ ኖ ኮምፕሊትሊ ዲፍረንት ስቶሪ ኦሮሞ ትግራይ ገለገለ ዝብልካ ንመብዛሕትኦም 5 ሚሊዮን 4 ሚሊዮን 3 ሚሊዮን ህዝቢ ዘለዎም ህዝቢ ተረስዑ እዮም ክንዲ ህዝቢ ኤርትራ ዓሌት ኣሎ ዘይጥቀስ ዳርጋ ኣብቲ ፖለቲካ ናቶም ስለዚ እዚ ኣስተውዒልካ ምርኣይ ዘድልዮ ኮይኑ ይስምዓኒ ኣብዚ ድማ እቲ ህዝቢ ሰማን ንናይ ኢትዮጵያውያን ኣይኮናን ክብል ኢና ንሪኦ ዘለና ናይ ኢትዮጵያ ፀገም ከቢድ ፀገም ክኸውን ከም ዝኽእል ድማ በዚና ንርኢ ልዕሊ ኩሉ ድማ እቲ ናይ ዓለምና ኣካይዳ ድማ ንዓታቶም ዓብ ፀልዋ ክህልዎ እዩ Global news coming in, tensions are escalating sharply in East Asia at the center of the latest standoff, the disputed Senkaku Islands, controlled by Japan but claimed by China. And Beijing has sent Coast Guard vessels through the waters near the islands, intensifying a territorial dispute that has simmered for years already. The Senkaku Islands are known as the Diaoyu Islands in China. Japan, which administers the islands, has lodged strong concerns. كم نريد لنا أبزي محبرسب عالم نحت حدو أكبيت فتناتي كم زلهم رأي دلي زدما تايلان بلزلنا جابان تشاينان أمونغ كلتين هجرات تفتير زلوا وتري ما مليسو نارسنا يخيد على مهنياتو تي جابان برايم مينستر حداش مالتيو أول حزي أكل جزء هذا عبي قاس زخون زربا نكويناز التبابع زربا سلت زربا تشاينا دما أوشت أو بوليتيكا ناتي جابان أزيح ما طريقة بعلي تشاينا زلوا ما يغرتا زي حتى تتلو نعوس جيرا أوشت أو بوليتيكا ناتنا كتأتو كفتنت نحنا لما نقبر ملسل لنا بمبال جابان لما مراحيت يغرتاك تحت دايدليتن ونياتو أكلنا يتجنن أمريكا سلزغوني كم تري وزلهم تايوان أكلنا تشاينا سلزي بزعبا قداي ناي تايوان جابان تشاينا بجاب تايوان كنت قبرت تغل ني جابان كقدسا يبلون زبل امنتي زلهم تشاينا سلزي اتو قداي عبيتنا تشاينا نا جابان رويو ازي كونتات زكاب كونه تشاينا دما كم قبر ملسي عبي وتهدراو من قسقاسات نابت بحرنا جابان غير الله سلازي نتقسقاسا بقسقاسا زبل كونتاتينا نرزا لنا اوف كورس امريكا مفتتاي تو كونتات كم ذا عين تنشنس اكال نايت نيغوسيشنس نيغوسيشنس قطباوي زررب امونغو تشاينان امريكان صبغ يخيد يالن تناي نقدي كوينات بوغن امريكا استبقسه ابز حلفه كلت يوم راحتنا تشاينا نا جابان نا امريكان ترخيبهم تزراريبهم نيرهم أب حدا معلبك كبسحو كم زغولي بهال نيرو أي سلت أنا له نسو سلزي سلته أمريكا كل عينت قسقسا كتكايد على واني تشاينا سقطنا مفتار جابان لما قال كابت بترنا تاسو زغوني أنا كم ناتي مرداتا إذا جابان تقبر زلا أكل نايت أمريكا نتشاينا كتقبر لا تدلي زلا سقطن قسقسان كون كم زغل قمتاتنا بزحت كيلاتات ونيو زي كم زخونة دما من تايتري درو البوليتيكال سيركل ساتهم كالا عين زرباك زرب سلازي جمر زلو. We begin this Sunday morning with the soft war between the U.S. and China reportedly accelerating once again. Coming up, President Trump's leading frontman on fighting China's aggression, Treasury Secretary Scott Bessent and FBI Director Kash Patel, who is just back from Beijing in an effort to stop the flow of fentanyl into America. As a secret White House memo alleges that Chinese e-commerce company Alibaba is helping China target the United States. The Financial Times reporting that the document says Alibaba gave the People's Liberation Army. كم تري وزلهم زياتهم تم كلت حدا ناي تريجري سكرتاري حدا دما ناي اف بي اي حلاف زلو ناي دونالد ترامب مرحتيهم ناب تشاينا خيدهم حدا ناي نقد ديلس نمودع تخالاي دما ناي تفنتنول زبحال حشيش اب امريكا بزح حزبي قتل يزبلو نكالب قطباو معلا دما زتقملو ጥረ ነገር ስለ ዝኾነ ካብ ቻይና እዩ ዝብገስካ ስለ ዝበሃል ንዑ ተጠው ከተብሎ ወለኩም ዝብል ኣነ ዝገርመኒ ኣሜሪካ ሰዚ ሓያል ሃገር ምዃና ትዛረብ ኣዝዩ ሓያል ዝኾነ ወታደራዊ ዓቕሚ ከም ዘለዋ ይዝረብ እዚ ሓሽሽ እዚ ኣብ ዶብ ናይ ኣሜሪካ ከመይ ከም ዝኣቱ ክልክልዋ ኣይክእሉን ኮይኖም ድዮም ንቻይና በጃኹም ተጠዋብሎ ፋብሪካታትኩም እንትካላትኩም ተቆፃፀሩ ዝብልዎም ዘለዉ ወይስ መዛረባ ርስቲ ክኾኖም ስለ ዝደለ እዩ ናይ ዓለምና ዝሓየለ ወታደራዊ ቅልፅም ኣለኒ ዝሓየለ ስላያዊ መርበብ ኣለኒ ትብል ሃገርሲ ሓሽሽ ናብ ህዝባ ዝኣቱ ክትቋፀር ኣይትኽእልን ዘገርም እዩ እዚ ጥራይ ግን ኣይኮነን ታሪክ ናይ ሓሽሽ ትዝክርዎ ኢኹም ንቻይና ኣብቲ ኦፒም ወር ተባሂሉ ኣብ ታሪክ ተምሃርናዮ መጀመርያ ብሪጣንያውያን ፖርቱጋላውያን ካልኦት ንቻይና ከውድቕዋ ከለዉ ኣብ 1800 ዝነበረ ግዜ በዚ ሓሽሽ بأوبيوم ورويكا حشيش يتيوم نتزبي عزيب بولفنا حشيش كم الساعة جيرهم يوم نتجزأتنا تشاينا أو دي قمة فعبي لهم تشاينا ويان قبل الحشيش يكون أتفار زلوا مردات زي كبيريو زخوانه يكون جيجان ترهيب كان يموت فرد لك لذي إذا حشيش زيرو توليرانسي زلهم سمترا يكون سنغافور كم ولا بدبي تخكان كم زين هجرات نزين حشيش كنا تاز تردهم أبعدهم زيرو توليرانس وكا متصور زبالي
ስለዚ ዝኾነ ይኹን ቁማር ክፃወይ እውን ሰብ ብጌጋ እውን እንተ ኢትልካ ሓደጋ ኮርደካ ክሊ ዳስ ዋይ ናብ ኢማራት ገለ መኻዳነ ዘይፈትዎ ብጌጋ ሰብ ኣነ ሓሽሽ ከም ዘይወስድ ትፈልጥ እየ ሕማቕ ዝሓሰበ ሰብ ኣብ ቦርሳ ኢትልካ እውን ብቤት ፍርዲ ቀልጢፍካ ክትዕወተሉ ትኽእል ነገር የለን ወላ ቻይና እውን ከምኡ እዚ ማዕረቱ ፅቡቕ ነገር ንብሎ ሓደ ዓበ ሓደጋ ዘለዎም ኣብዚ ልዕሊ ዝዕፀፋር ሲንጋፖር ብሰንኪ ከምዚ ክንደይ ሓደጋ እዩ ዝበፅሕ ብዙሓት ንገንዘብ ኢሎም ዝገብርዎ እዩ ማለት ተጋጊዮም ኣብዛኣቱ ክንድኡ ክልዎ ይኹላ ይብል እየ ግን የጋጥም እዩ ግን ሓደ ግዜ ካብ ኢትዮጵያ ካብ ኣፍሪካ ከም ኣጋጢሞም ዝብል ትሰመይ ኢኻ እንታይ ንኽብለኩም ኢለ ኣብ መንጎ ኣሜሪካን ቻይናን ዝግበር ዘሎ እቲ ሓደ ናይ ንግዲ ኩናት ዝብልዎ ዘለዉ ከም ትሪእዎ ዘለዎም ነተን ካልኦት ካምፓኒታት ድማ ምስከምኡ ይራኸባ ኣለዋ ብዝብል ዘረባ ዝግበር ዘሎ ኩነታት ንርኢ ኣለና ስለዚ ኣሜሪካ ምስ ቻይና እትገብሮ ዘላ ብመንገዲ ጃፓን ዝግበር ዘሎ ድማ ዓብይ ናይ ወታደራዊ ምትፍናን መልክዕ ዝሓዘ እቲ መልክዕ እቲ ድማ ብፍላይ ቻይና ወታደራዊ ምንቅስቃሳት ትገብር ኣላ ጃፓን ከም ግብረ መልሲ እንታይ ክትገብር እያ እንታይ ስጉምቲ ክትወስድ እያ ውፅኢት ናቱ ድማ እቲ ሚሊታሪ ኮምፒቲሽን ወታደራዊ ኮምፒቲሽን ኣብ ዓቢ ናይ ወታደራዊ ኢንቨስትመንት ክኸይድ እዩ ስለዚ ጃፓን ብብዝሒ ወታደራዊ ኢንቨስትመንት ናታ ካብ ኣሜሪካ ኣፅዋር ክትገዝእ እቲ ሚሊታራይዜሽን ሚሊታሪ ኮምፒቲሽን ስትራቴጂክ ኮምፒቲሽን ክዓቢዩ ንኣሜሪካ ድማ ረብሓ ኣለዋ ኦፍኮርስ ቻይና ንከምዚ ብድሆታት ኩሉ ግዜ ተሓስበሉን ትዳለወሉን ዘለያ ቅልጡፍ ዝኾነ ናይ ኩናት ጎስጓስ ክህልውን ትደሊ ኣላ የግዳስ ንጃፓን ድማ ሸለል ኢላ ክትሓልፋ ኣይደልየትን ኣላ ኣብዚ ስለዚ እዚ ንሪኦ ዘለና ርሱን ዝኾነ ውድድር ናይዘን ዓበይቲ ሃገራት ኣብ ደረጃ ዓለም ሃገራት ኣብ ነፍሰን ጥራይ ኣተኲረን ንክኸዳ ናይ ዓለም ኣካይዳ እንታይ ኣሎ ካልኦት እንታይ ይገብሩ ኣለዉ ዘገድሰና ኣይኮነን ንኽብላ ዘገድደን መድረኽ እዩ ዝፈጥር ዘሎ ኣሜሪካ ምስ ራሽያ ኣብ ገጅፍ ኩናት ክሳብ ሕጂ ዘይወድአት ከላ ክንሳ ምስ ቻይና ድማ ከምዚ ወጥሪ ኣብ ዝፍጠረሉ ዘሎ ብካልእ መንገዲ ትዕርፍ ዘመስለኩም ኖ ኣሜሪካን ውግን በቃ ዘይፈላለዩ ማሓዙት ምዃኖም እዮም has signaled that the U.S. is likely to scale up military action against Venezuela targeting alleged drug smuggling. A U.S. task force in the Caribbean is expanding rapidly and has carried out 20 strikes on suspected drug trafficking boats in the region. Donald Trump has threatened to expand these attacks onto Venezuelan soil, accusing President Nicolas Maduro of running a drug cartel. On board Air Force One, reporters pressed Trump on his plans. I sort of admit him about I mean, I can't tell you what it would be, but I sort of admit him. What do you say to some of your supporters who might not be excited about another cartel? ከም ትሪእዎ ዘለኹም ንኣከባቢ ቬኔዙዌላ ድማ ካልእ ናይ ሓሽሽ ኩናት ከፊትሎ ሓሽሽ ንክቋፀር እየ ብዝብል መንገዲ ከም ትሪእዎ ዘለኹም ናልካ ግድብ ዝኾነ ወታደራዊ ዓቕሚ ኣከባቢ ቬኔዙዌላ ገይሩ ነቲ ባሕሪ ጀላቡ ጠርጢረየን ዝበለን ይሃርብ ኣሎ ዝኾነ ጭብጢ ከይገበረ ሕጂ ድማ ካብቲ ባሕሪ ሓሊፉ ኣብ ውሽጢ መሬት ቬኔዙዌላ ክሃርም ክጅምር እዩ ዝብል ዘሎ ብኻልእ ኣዘራርባ ኩናት ክኸፍት እየ እዩ ዝብል ዘሎ ምክንያቱ እቲ ዝሃርመ ዘሎ ክሳብ ሕጂ ወላ ኤውሮጳ ኣብዚ ናይ G7 እውን ሓቲቶም ነይሮም እቶም ተሓርምዎም ዘለዎም ጀላቡሲ ሓሽሽ ፅዒነን ከም ዝነበራ ጭብጢ ከተርእዩ ስለምንታይ ዘይትኽእሉ ንዝብል ወላ ኣሜሪካውን ገለገለ ፖለቲከኛታት ይሓትዮም ንሕና ጠርጥርና ኢና ንሃርም ዘለና ዝብል ዘረባ ኢና ንሰምዕ ዘለና ስለዚ እቲ ኩነታት እንታይ ዝኸውን ዘሎ መመሊሱ እና ረሰነ ይኸይድ ኣሎ ናብ ቬኔዙዌላ ዘቕንዕ ዘሎ ኩናት ድማ ዳርጋ ወል ሚት ክትብል ኣይትኽእልን ኢኻ ግን እቲ ፕሮባቢሊቲ ናይቲ ኩናት ናይ ምግጣም ተኽእሎናቱ እናዓበየ ይመፅእ ከም ዘሎን ካብ ግዜ ናብ ግዜ እናደየበ ይመፅእ ኣሎ ስለዚ ቬኔዙዌላ is facing a very critical situation ዶናልድ ትራምፕ ድማ ከም ትሪእዎ ዘለኹም ንሓደ ዓበ ሃገር ንኽወርር ሬዲ ኮይኑሎ ንዕኡ ዘኽእሎ ዘበለ ወታደራዊ ምንቅስቃሳት ድማ ኣብ ምግባር እዩ ዝርከብ ኩሉ እዚ ንሪኦ ዘለና ድማ ኣዝዩ ኣገዳሲ እዩ ምክንያቱ ኣሜሪካ ኦቨር ኤክስተንድ ትኸውን ስለ ዘላ ማለት ኩናትን ወረብ ኩናትን ደስ ይብለና ይብለኩም ኣለኹን የግዳስ ኣሜሪካ ከምዚ ዓይነት ምስዕፋሕ ናይ ኩናት ኣብ ዘጋጥመላ ዘሎ ምስ ኣገደስ ሓይልታት ኣብ ቀርኒ ኣፍሪካ ካልእ ነገራት ንክትፈጥር ግዜ የብላን ዝብክልቲ ኢኻ ትሪኦ እቲ ሓደ ኣሜሪካ ኢዳ ንክትእቱ ዓቕሚ ከልዋ ኣይኮነን ኣብዚ የግዳስ እቶም ኣብ ትሕቲ ኣሜሪካ ዘለዉ ድማ ነቲ ናይ ኣሜሪካ ቢዝ ምዃና ርዮም ከም በዓል ኢማራት ማለት እዩ ዝገብርዎ ዘለዉ ሓደገኛ ኣካይዳ ድማ ምናልባት ኣሜሪካ መግቲ መጠንቀቕታ ሂባ ጠጠውቲ ደየቢላቶም ቀሊል ክኸውን ኣይክእልን እዩ ስለዚ ብክልቲኡ መንገዲ ከተንብቦ ትኽእል እዩ ምናልባት ሳልሰይቲ ነዚያ ካ ክውስኸልኩም
President Trump continues to ramp up calls for Nigeria to do more to protect Christians in that country. Let's take a closer look at the roots of religious tension there. The country split into 3 sections, the north largely Muslim and at least partially governed by Sharia law. The middle belt, which is mixed, and the heavily Christian south. Much of the violence against Christians that we've been hearing about takes place in the north. ቀፂሉ ድማ ዶናልድ ትራምፕ ኣብ ጉዳይ ናይ ናይጀርያ ዘሎ ይቕፅል ከም ዘሎ ንናይጀርያ ነቶም ክርስቲያን ህልቂት ኣብ ልዕሊ መጥቃዕቲ ኣብ ልዕሊ ክርስቲያን የጋጥማሎ እቶም ግብረ ሽበራ ዝገብርዎ ዘለዉ መንግስቲ ናይ ናይጀርያ ድማ ዘድሊ ስጉምቲ ይወስድ የለን ኣብ ልዕሊኡ ድማ ነቶም ክርስቲያን ከም ዝድለ ኣይከላኸለሎምን እዩ ዘሎ ስለዚ ዶናልድ ትራምፕ ንዑ ክሕግሱ እቶም ፖለቲከኛታት ይጓዩ ከም ዘለዉ ኢና ንርኢ ዘለና ኣድን እዚ ኩሉ ንሪኦ ዘለና ኣጋይን ተወሳኺ ካልእ ግንባር ንክኸፍት ዶናልድ ትራምፕ ሽግር ናይ ኣሜሪካ ገዲፉ ኣብ ሽግር ናይ ዓለም ዝያዳ ጨምለቕለቕ ንኽብል ይመርፅ ከም ዘሎን ጉዳይ ናይ ናይጀርያ ድማ ከም ትሪእዎ ዘለኹም ኣነ ሕጂ ኣብ ናይጀርያ ክርስቲያን ይኽተሉ የለን ወይ ገለ ይበልክዎን ግን ናይጀርያ ጉዳያ ባዕላ ክትገብር ይግባእ ተደሊኻ ድማ ነቲ መንግስቲ ክትሕግዞ ኣለካ እምበር ባዕልካ ጥሪልካ መፂኻ ኣብ ሓደ ሃገር ድሌትካ ንክትገብር እዚ ሽግር እዩ ንባዕሉ ኢንተርፊረንስ ኣብ ፖለቲካ ናይ ካልኦት ሃገራት ኢድካ ምእታው ሓደገኛ እዩ ስለዚ ነፍሱ ዝኻለ ካልእ ፀገም ድማ በዚ ንርኢ ኣለና ኣጋይን ኣብዚ ፖለቲከኛታት ንዶናልድ ትራምፕ ንምሕጓስ ብዙሓት ናይ ሪፐብሊካን ሳይድ ስጉምቲ ክውሰድ ኣለዎ ኢሎም ካምፔይን ይገብሩ ኣለዉ ኣብ መወዳእታ እዚ ናብ ፅቡቕ ነገር ክኸይድ ኣይክእልኒ እዩ ዝበሃል ዘሎ ብዝኾነ እዚ እውን ነፍሱ ዝኻለ ሽግር እዩ ኣብቲ ዞባ ንሪኦ ዘለና ናይ መወዳእታ ብኤሮጳ ኩናቱ ኩናት ስለ ዘሎ በዚያ ክንውድእ Minister Viktor Orban warned his supporters of a looming war threat in Europe. What he dubbed as an anti-war rally, the Hungarian Prime Minister said that Europe is on the brink of war due to the ongoing conflict between Russia and Ukraine. He urged Hungarians to ከም ንሪኦ ዘለና ናይ ሃንጋሪ ፕራይም ሚኒስተር ሓደ ኣገዳሲ ዘረባ ተዛሪበለን ቀነ ኤሮጳ ንዓብ ኩናት ትዳሎ ከም ዘላ ሰላም ዘይኮነ ዓብ ኩናት ክካየድ ከም ዝኽእል ናይ ሃንጋሪ ፕራይም ሚኒስተር ናይ ኣካል ናይ ኤሮጳ ሕብረት ዝኾነ እዩ ኤሮጳ ገጅፍ ኩናት ምስ ራሻ ክትገጥም ትሓስብ ከም ዘላ እዚ ድማ ነቲ ዞባ ነቲ ኮንቲነንት ካብቲ ዘለዎ ወጥሪ ናብ ዝገደደ ክወስድ ዝኽእል እምበር ነቲ ዘሎ ሽግር ክፈትሕ ዝኽእል ከም ዘይኮነ እዩ ዝነግር ዘሎ ብተደጋጋሚ ዓበይቲ መጠንቀቕታታት ወይ እውን ስቃት ዝፈጥሩ ነገራት ክነግርን ክሕብርን ዝፀንሐ ሰብ ኢና ንርኢ ዘለና ኣብ መወዳእታ እዚ ኩሉ ንሪኦ ዘለና እንታይ ዘርእየካ ዓለምና ኮምፕሊትሊ አንስቴብል ሲቹዌሽን ገጢምዋ ከም ዘሎ ብፍላይ እዚ ምዕራባዊ ዓለም እንተስ ምውዳቑ ስለ ዝኣኸለ ድዩ እንተስ ክቋፀሮ ዘይክእል ሽግር ስለ ዘጋጥም ዘሎ ድዩ ኩሉ ነገር ብዓይኒ ኩናት ጥራይ ክፈትሑ ይደሊ ኣሎ እዚኣቶም ድማ እቶም ብዲፕሎማሲ ቀዳሞት ኢና ሽግር ኣብ ጣውላ ንፈትሕ ኢና ኢሎም ንዓለም ክምህሩ ዝፍትኑ ዝነበሩ እዮም ነፍሲ ወከፎም ኩናት ጥራይ ምርጩ ክወስድ ክገብር ንሪኦ ኣለና ኣሜሪካ ኣብ ተሰይም ግዜ ምስ ክንደይ ሃገራት ኩናት ትውጅ ኣላ ወይ እውን ናብ ኩናት መንገዲ ትመርፅ ኣላ ንኣሽ ነገራት ከም ናይ ናይጀርያ እውን እንተኾነ ብዲፕሎማስያ እውን ደገፍ ናይ መንግስትን ጌርካ መፍትሒ ትረኽበሉ ትኽእል ጥሪ ኢልካ ናብ ኩናት ክቕየር ዝኽእል ናብ ቬኔዙዌላ ናብ ኢራን ዝግበር ዘሎ እገዳ ኣብ ርእሲ እገዳ ናብ ራሽያ ዝግበር ዘሎ ኣብ ዩክሬን ኩሉ እዚ ንሪኦ ዘለና ከቢድ ዝኾነ መድረኽ ይእቶ ከም ዘሎ ኢና ንርኢ ዘለና ካብቲ ሕማቕ ወዲ ሕማቕ ወፂና ቁርብ ትለይ ናይ ቁጠባ ድማ ክንዛረብ ኣብዚ For decades, Saudi Arabia's might flowed through pipelines, thick rivers of oil feeding the world's engines. But that era is fading. The kingdom has realized that the future will not run on oil, it will run on intelligence. Artificial intelligence, to be specific. And so, under the blazing desert sun, a quiet but seismic shift is unfolding. Crown Prince Mohammed bin Salman هذا ነገር ከብርሃልኩም ስለ ዘለኹ የዛ ፀብፃብ ዘምፃ ዘለኹ ናይ ብሓቂ እዘን ሃገራት ዓረብ ዝወስዶ ዘለዋ ስጉምቲ ማዕረቲ ሰብ ኣብ ልዕሊአን ዘለወን ኣረኣያ ከም ዘይኮነ ከብርሃልኩም ኣብዚ እዋን እዚ እቲ ዝበለፀ ሴክተር ኮይኑ ዘሎ መፃኢና ክውስን ዝኽእል ቴክኖሎጂ ዝበሃል ዘሎ እንታይ ፈልጥኩም ኣለኹምሽ እዚ ሰብ ዝፈጠሮ ብልሒ ዝበሃል እዩ ኣርቲፊሻል ኢንተሊጀንስ ምክንያቱ ንሱ እንተተቆፃፂርካ ዝበልሐ ፍልጠት ስለትሕዝ ዘለኻ ኣብ ካልእ ቁጠባዊ ፅላታት ናትካ ዝቐልጠፈ ለውጢ ከተምፅእ ንዓለምና ንምቁፅፃር ድማ ወታደራዊ ድዩ ቁጠባዊ ድዩ ቴክኖሎጂካዊ ድዩ እቲ ኣርቲፊሻል ኢንተሊጀንስ ተኽእሎ ናትካ ንላዕሊ ይደምፅኦ ስለዚ ኣርቲፊሻል ኢንተሊጀንስ ድማ ነዳዲ ናቱ እንታይ እዩ ፀዓት ዝሓሰረ ክህልወካ ኣለዎ ምክንያቱ እቲ ዝኸበደ ብድሆ ፀዓት እዩ ነዚ ድማ ኢማራት በሎ ቀጠር በሎ ስዑድያ በሎ ዑማን በሎ እዞም ሃገራት ዓረብ
ኤነርጂ ፀዓት በብዝሕ ዓብለዎም ልዕሊ ድማ ፀሓይ ስለ ዘለዎም ፀዓታዊ ኤነርጂ ፀሓያዊ ኤነርጂ እናተጠቀሙ ኣብዚ ኣርቲፊሻል ኢንተሊጀንስ ዓብይ ኢንቨስትመንት እዮም ዝገብሩ ዘለው ኣብዚ ዓውዲ እዚ ቅድሚት ንክመፁ ድማ ኩሉ ዝከኣሎም ተኻሊ ቴክኖሎጂ ቅድሜና ዝተወሰደ እዩ ከነርክበ ይንኽእል ኢና ነዚ ኣርቲፊሻል ኢንተሊጀንስ ግን ኣብ ግዜና ይፍጠር ስለ ዘሎ ዝከኣለና ጌርና ኣብዚ ቅድሚት ክንከይድ ኣለና ኢሎም ከምኡ የለን ኢማራት ኣብዚ ጉዳይ እዚ ቅድሚት ይኸይዱ ዘሎ ሓቂ ንምዝራብ ዓበይቲ ካምፓኒታት ናይ ኤኣይ ኣብዮም ዘሎ ምስቲ ናይ ኤነርጂ ዘለዎም ናይ ነዳዲ ዕድላት ከምኡ ድማ ናይ ሶላር ኤነርጂ ናይ ካልእ ዓይነት ብዙሕ ናይ ኤነርጂ ፀዓት ናይ ምፍጣር ተኽእሎ ስለ ዘለዎም ብዙሓት ካምፓኒታት ኣብቲ ቦታት ኮፍ ኢለን ኣለዋ ስዑድያ ድማ ከምኡ ኣብዛ ዓውዲ እዚ ኣፀቢቓ ቅድሚት ንክትከይድ ብዙሕ ኢንቨስትመንት ትገብር ኣላ ኤውሮፓ ካብዛ ዓውዲ እዚ ዚሮ ክንብል ንኽእል ክሳብ ሕጂ ዝርአ ዝኾነ ይኹን ተበግሶ ከም ዝገበረት ንርኢ ኣለና ስለዚ ኣብዛ ዓውዲ እዚ ሞር ኢንቨስት ዝገብሩ ዘሎ ዓረብ ሃብቲ ናይ ነዳድን ናይ ካልእን ፀጋ ናይ ወርቅን ጥራይ ዘይኮነ ዘለዎም ኣብዚ ኣርቲፊሻል ኢንተሊጀንስ ዝገብርዎ ዘለዎ ኢንቨስትመንት መሊሶም ሓያላት ንክኾኑ ከኽእሎም እዩ ነጋውስ ስለ ዝኾነ ድማ ኣድቫንቴጅ ኣለዎም ንዝመፅእ 10 ዓመት ፕላን ክገብሩ ክእሉ እዮም ሎሚ ንዝመፅእ 10 ዓመት ከዋፅኦም ዝኽእል ኢንቨስትመንት ክገብሩ ክእሉ እዮም ኣብ ዲሞክራሲ ብ10 ዓመት ዝሓስብ የለን ምክንያቱ ድሕሪ 4 ዓመት ክቅየር ስለ ዝኾነ ናቱ ዕላማ ጥራይ ዝገብር ኮርፖሬሽንስ ክሓስቡ ይኽእሉ እዮም መንግስቲ ግን ክሳዕ ክንዱ ኣርሒቑ ክሓስብ ኣይክእልኒ ኣሚን ባይደን ዘውፅኦ ፖሊሲታት ብምሉእ እኮ ኣብ ብዙሕ ክፋል ዶናልድ ትራምፕ ካንስል ገይርዎ እኮ እዩ ነቲ ኤኣይ የስ ተቐቢልዎ ግን ባይደን እንታይ ኢሉ ነይሩ እዚ ግሪን ኤነርጂ ጌርና ኢና ከነመንጭዎ ነቲ ፀዓት ኢሉ ነይሩ ንዑ ካንስል ገይሩ ብነዳዲ ዝኸውን ዝብል ኣሎ ሕጂ ዴሞክራሲ ተመሊሶም ድማ ናብ ግሪን ኤነርጂ ክምለሱ እዮም እዚኣቶም ግን ከም ትርእይዎም ዘለኹም ዓብይ ፕሮጀክት ገይሮም ነዚ ኤኣይ ናይ ብሓቂ ኣብኡ ኣተኪሮም ኢንቨስት ይገብሩ ኣለዉ ኣሜን ኣነስ ብጣዕሚ እየ ዝፈርህ ዓድናሲ ኣብዛ ዓውዲ እዚ ዝኣክል ኢንቨስትመንት ወይ ዝኣክል ተበግሶታት ተደይወሲዳ ኣብ ዝሓለፈ ጥራይ ቴክኖሎጂ ድሕርና ደ ንኸውን ኣብ ዝመፅእ ዘሎ ቴክኖሎጂ እውን መሊስና ክንድሕር ከይንኸውን ኣመና ስጋት ኣለኒ ኣፍኮርስ እጀ ገሊኹም ኤርትራ ብምንታይ ኩነታት ኣለያ ብዛዕባ እዚ ክትሓስብ ክትብሉን እዮም ኣገሪ ይርዳኒ እቲ ኮንሰርን ኣነ እውን ሓስበለ ዓለም ግን ከምኡ ኢላ ኣይትሓስብን እያ እቲ ተበግሶታት ኣፍኮርስ ንና ፀዓት ናይ ፀዓት ዓብ ፀገም ኣለና እቲ ህዝብና እውን ከምቲ ዝድለ ክረክብ ኣይከኣለን ኣይኮነን ኤኣይን ካልእ ቴክኖሎጂታትን ግን እቲ ዝገርም ነዚ ነገር እዚ እንተደይ ጌርካ ድማ እቲ ድሕረት ወይ እውን እቲ ብቴክኖሎጂ ድሕሪት ኢካ ትርፈካ መሊሱ ምክንያቱ ምስ ሰባት ኣይኮንካን ክትወዳደር ድሕሪ ቁሩብ ግዜ ምስ ምንታይ ምስ ቴክኖሎጂ ካ ትወዳደር እቲ ቴክኖሎጂ ድማ ናትካ ኣይኮነን እቶም መወዳደርትካ ድማ ልዕሊ ሰብ ብልሒ ዘለዎ ቴክኖሎጂ ዓጢቆም ክመፁ እዮም ስለዚ ንስኻ እንተፅዒርካ እውን ማዕርዮም ክትወዳደር ክከብድ እዩ እቲ ቴክኖሎጂ ድማ ኣብ ሲቪላዊ ቴክኖሎጂ ጥራይ ዘይኮነስ ወታደራዊ ቴክኖሎጂ ኣብ ካልእ ቴክኖሎጂ እውን ክኣቱ ስለ ዝኽእል ኣብዛ ዓውዲ እዚ ድሕሪት ምትራፍ ዓብይ ፅልዋ ከምፃልና ዝኽእል እዩ ኣብ ኣዝዩ ኣገዳሲ ቦታ ምስ ምህላውና ድማ ሕደኖማ እንታይ ክንገብር ንኽእል እኮ ተሓሳስባካ እንዲ ግን ኣነስ ነቲ ሓበሬታ ከመሓላልፈልኩም ይደሊ ምናልባት ጎረቤትና ፅቡቅ ስለ ዝረኽቡ ዘለዎ ከም ስዑድያ ድማ ፅቡቅ ይስምዓና ምክንያቱ ካብ ኤውሮጳን ኣሜሪካን ጥራይ ዘይኮነስ ኣብ ከባቢኻ እውን ፅቡቅ ነገር ክህሉ ፅቡቅ ስለ ዝኾነ ምናልባት ናይ ስዑድያ ካልአይቲ ኣገዳሲ ዜና ክበኩም በዚያ ክንውድእ Drawn to Saudi Arabia, Mr. Beast was in Riyadh this week to launch Beastland, a theme park modeled on his videos. His channel involves endurance challenges with real cash prize rewards and hit 100 billion views this month. Mr. Beast, whose real name is James Donaldson, spoke to Reuters as part of a PR blitz ahead of ቆልዑ እንተለውኹም ምናልባት ትፈልጥዎ ትኾን ኢኹም ሚስተር ቢስት ማለት ኣብ ዩቱብ ትዝዓበየ ዩቱበር እዩ ኢዘ ቢልዮነር ዓብዪ ኢንቨስተር ድማ እዩ ኣብ ስዑድያ ድማ ከም ትሪእዎ ኣለኹም እዚ ቲም ፓርክ ዝበሃል ናይ ብሓቂ ናይ መዘናግዒ ናይ ህፃናት ዓብዪ ትካል ከፊቱ ኣብ ዓለም ገለ ካብቶም ቀንዲ ፈይመስ ስለ ዝኾነ ድማ ከም ትሪእዎ ዘለኹም ኣብ ዩቱብ ዘለው ሰባት ተራ ሰባት ከይመስልኹም ምስ ግዜ ዓበይቲ ነገራት ክገብሩ ዝኽእሉ እዮም ስለዚ ሰናቲም ተኣርዩ ዘለኹም ዩቱብ እናበልኩም ትንዕቁ ጥንቅቕ በሉ ምስ ግዜ ዘይብፃሕ ነገር የለን ኣፍኮርስ ማዕረዝዮም ክበፅሕ ዝኽእል ኤርትራዊ ኣሎ ወይ ኣብ ከምኡ ገለ ክብለኩም ኢለ ይኮንኩን ግን ዩቱብ ኣብ ዩቱብ ዝነጥፍ ሰብ ኣቃሊልኩም ኣይትርኣዩ እዚ ተራ ዩቱበር ዝነበረ እዩ ሓደ ዓብ ፕሮጀክት ናይ ቲም ፓርክ ከፊቱሉ ኣብ ስዑድያ ድማ ማዕከል ናይ ቱሪዝምን ናይ ከምዚ ዓይነት ኢንቨስትመንትን ስለ ትኸውን ዘላ ኣብ ክንዲ ኤውሮጳ ትገብሮ ነዚ ጉዳያት እዚ ኣብዘን ሃገራት ዓረብዩ ቀዳማይ ተመራፂ ምክንያቱ ሓደ ድሕሽሽ ሶም እዮም ካልኣይ ድማ ብዙሕ ህዝቢ ኣለዎም እናዓበየ ይኸይድ ኣሎ ስዑድያ ድማ ብዙሕ ናይ ቱሪዝም ናይ ሓጅን ንገለን ኢሉ ዝኸይድ ብዙሕ እውን ስለ ዘለዎም ኣብ ቱሪዝም ድማ ዝያዳ ኢንቨስት ይገብር ስለ ዘሎ እቲ ሃገር ምስኡ ኮይኑ ትሪእዎ ኣለኹም ሓደ ፍሉይ ዝኾነ ቢዝነስ ከፊትሎ ናይ ብሓቂ ዝሕጉስ እዩ ከምኡ ናብ ኤርትራ ካኸም የማስለና ምስ ግዜ Investing money is better than saving money. Why would you save something that becomes worth less over time?
inflation erodes our wealth because they just keep printing money. Why would you save that? That doesn't make any sense. Invest it. What's the difference? Saving is I'm holding on to it for a later date. What's investing? Investing is I'm putting it into something that's going to turn it into more. It makes way more sense to invest. I'm telling you, لبما دمخروهم سمعون كل زي يزبل. ገንዘብ ተቀመጥ ዘለኻ ጌጋ መንገዲኻ ጽቡቕ እዩ ካብ ተሓሻሽ ተሓይሽ ገንዘብ ምቕማጥ ግን እቲ ንስኻ ተቐምጦ እንትእክቦን ዘለኻ ወረቐት መዓልታዊ እዮም ፕሪንት ዝገብርዎ ዘለዉ ስለዚ ቫሊናቱ ዓቕምናቱ ና ማህመነይ ዝኸይድ ስለዚ ገንዘብ መሓዝ ካብ ከኣልካ ወፍሪ ክትመሃር ኣለካ ናይ ግድን ድማ ክትመልኮ ዘለካ ኣብዚ 2015 ንመጻኢን ግድን ክትመልኮን ክትጥቀመሉ ዘለካ እንተዘየለ it's a loser strategy ነዚ ክትጥቀመሉ ድማ ትምህርቲ ኣለና ፕሮግራማት ኣለና ባዓልኩም ኣጽኒዕኩም ክትገብርዎ ተኽኢልኩም ኣብ ስታክ ማርኬት ክሪፕቶ ተጠቐሙሉ ትዕድል ንብለኩም ንቐጽል እኛ ኢትዮጵያን ዛሬ ያለነው ታሪካዊ ወቅት ላይ ነው ያለነው እጅግ በጣም ታሪካዊ ወቅት አንደኛ 1888 ዓመተ ምህረት በአጼ ምኒልክ መሪነት የአውሮፓን ታላቁን ሰራዊት አሸንፈን ኢትዮጵያ ነፃ እንድትሆን ሁላችንም ኢትዮጵያኖች አንገታችንን ቀና አድርገን እንድንሄድ አድርገዋል። አጼ ምኒልክ ጥንካሬያቸው መላ የኢትዮጵያን ብሔር ብሔረሰቦች አሳትፈው ያዋጉ ናቸው። ሁለተኛ የኢትዮጵያ መንግስት አዲሱን ጄኔሬሽን ይዞ የመራው የለውጡ መንግስት ደግሞ የማይነካውን አባይ በርግጥ እዚህ አባይ ላይም አጼ ምኒልክ አባይን ላላቆመው ብሎ ነው የፈረሙት። አላቆመውም ብሎ ጊዜ ይወሰድ። ሶስተኛ ኢትዮጵያ በሸፍጥ የባህር በሯን አሰብን አጣለች። ይሄ የባህር በር አሰብ ልክ እንደ አድዋው እንደ አባይ አሰብም ይመለሳል። كم تريوم زلهم زوم سبعة زياتهم عبيدهم يوم كنبل كلنا بغلي لي كونن حنت جن عبزيات كل تجارب إثيوبيا أكبرن وسان المدرخ بس حكم زلا تردي ومال ولا سطو زي كابزا كل لازم لازلون عصب دو ناي مليلك دو ناي سجنتير دو مبزعتك زي بزعب عود كزارب خلو كلتا 250 عمد كمل سلو ما بتكوينات ناي عدوا سعوت وسط رايمكم عود قطر وازغلو مغنياتو عود يبلو منيا عاويتهم يفلطون يوم سعرات عبرس دحر سعرات it just continues ስለዚህ ከም ዝንድሕር ኮይኑ ታሪኽካ ምሩቕ ዝነበረ ኤርትራ ኣብ ሊኣስትያ ብሰላም ንዓድኻ ተመለሱ በለቶ ጀነራል ተሸይም ሃገር ተኮይና ሓደ ህወሓት ማሪኾም ዝነበሩ ነዊሕ ዓመታት ማሪኾም ምሕረት ገይሮም ምሂሮም ጀነራል ዝገበርዎ ድማ ፊልድ ማርሻል እንድሕር ጌርካ ወል ኣብ መወዳእታ እንታይ ክወርደካ ከም ዝኽእል እዚ ንሪኦ ዘለና ኢና ስለዚ ኢትዮጵያ أكبد مدرخ وديقة خمسة ترديولو إذا عصب طالع زبلو وزلو دما أتعونكو تكيت نتزبي بحدا نممتع كنت أغمنا تخليها زبلاس لزخوني ينقرون كله زيادة هم الرجعنا نتزبي بحدا وقينا كن ملسلو نخلي زبل زلو ويل أتو كنا تهدقن كم تنسوم زدلي ويقدرلو يخدرلو ميلان أتزا حسب وزلون أتأبايتا زلو كنا تهدنا نبين مخانو وفلا يتبوغنا محرا زلو نا يجولا رقاف طور እዚህ ሚዲያ ላይ ወጥ እንደበለፍለፍ መስሎሽ ነው አይደል? ያንዳንድሽ እስቲ ሂጂ እንግዲህ ድሮኑ ተመቶባችኋል። ሄዱና እስኪ እናንተም የኤርትራን ድሮን ምቱ። ወንድ ከሆናችሁ ሂዱ፣ ቀና ትክተሩ። ዝም ብላችሁ ሂዱና ግጠሙ እስኪ እናያችሁ። እውነት እንደው ብርሃኑ ጁላ ጦር አለኝ ብሎ የሚያስብ ከሆነ ሄድና ይግጠም እስኪ። አንጫታም አንተ ከዚህ ከዋሽ አርባ ልታልፍ ማለት ነው። በዚህ ከዋሽ አርባ كما يمزب لهم زلوا بزح جزيه مالت هذا عرف بجاهم كينات تكبروا إلا نجرناكم تسمعنا يرخبنا سلازي عند عرفت كينات كينو دليتناتكم كيدو خلاص يتربشونا كيدكم فتنوهم كاخبلوهم جميرهم عسرت جزيه أبدي سابقينكم يتقعروا لنا كبرزنا يتقدرنا كيد تواجهوا تدليكم ورادوا خيروا سبنا تلكم فتنوهم من على بعد زيا تدقق من سمع زلنا زرباس لزخونة يزم لكم زلقوا زيري يغم أدرو زاري بيبوتاو ما يكيزاتشو متفكر صوت زاري فكر عدلم بفكر عدلم وقيا بساينس نو فكر አይተው ዳግመኛ ትክዱን እኛ ለትልቅ ጉዳይ የተዘጋጀን ነው ረፉልን ريوام لهم نعب نجر سدالة نعتدلنا أيتربشونا مسير تراخن واقع زي كلاتهم بزحت أكتيفيستس شيرز قبل وزلوا يوم
أنا دما كم قدي صحيفة عالم لخا كنا قريلة كوينات نيرتران ملمان دارجا أصل شين نايو كساب زسل شوانا درجة كوينات كبلو أسمي ومنا لو زوم سبازياتهم أما ودا تاجن أتو كوينات دلي وزلون تمتي وم أنتاي كجبر خمس قولو مجنزابي يدلي أما هياتو إيرتران صبوك يراجت إماتهم سلسلة نزوم كنا تازياتهم إتأوياتهم من بخياتهم من نعتاتهم زيادة هو قد دزغل قال لك كابتن إيرترا نزي كم يجرات شو يلا يلص صحيفة اللغانة باركين versus reality قصالي كقوي كل جزء كزاربن كفكرم بجنرالاتو بنفسه بمنيستراتو بكل جبرالو كيناتنا بإيرترا تجمير جن ميت خاميتي كودق مخانو سرعتنا تكفرس مخان تردي والله مهنياتو نريال لنا تكونتات فرهيم بر كجبر تزدلك على مجبرانير كالاي إيرترا تبغى يرات دخامنا ناتو تفلتيا مهنياتو أبكينات رياضية كابت شو عزنا برد ما أفزقر درجة يزلو سلزي بكون عاد كذا فلتك كان دعرو خينو أبوش تعدخا خينو كواجا بعد خازع عدم كايو سراويت ناتكاس اللي هون مربب ناتكا تكنولوجي ناتكا دم بعلها كفيت كان جنرالاتو عديم كان تاريخ يوم دن نو وندر ساتم أبتو كينات تجميرو صبوا جرام زفلتوها إيرترا دم بسقطة تقاتل زلا أبي بزع عينت مناوراتات يجبرالو كندخون رسنة تفتير علم إيدهم كتول إيرترا دم تم بمبال أكل مدلوات جبرالا جن أبتناتو أجندة أتيا مسوب معري كتو قاية الله هيكالتن يلو كل ما إيرترا إذا صمدو بزبل مس عفار مستقراي مسام حراون انتخونه صمدو زقبر زلو دما نتهزبي نسو منال باتكون نتبوتا يخون نتهزبك تقام زحسبه أنصارو كم زتنس غيرو ملو أبلا أب مودة دما أبي army is already finished سراويتنا تو دما فانو بيلا غيري دكرولو شنه يوسخللو كالت حالتا دما صبو غير مداخي مملو نيكو طبعا نايكالن قوسنا يغرفلون سلازا كم زكونتات نابي إيرترا مخاد مالت نفس قتلتاوي مدقع قعزو كون كم زغل تردي والله قبل كل تقول ناتو ولات محبر سب عالم يانصار تنسيزو لهج. Special greetings to the Prime Minister of Ethiopia, the chameleon man. The chameleon man. The Prime Minister of Ethiopia is a chameleon who changed. He changed to be good on media for people to love him and pay some propagandists to say something good about him and his government, and bring some people to Ethiopia to come and film the beauty Addis Ababa. And those who refuse to go deep into the country and see what is going on. The beautiful face of Addis Ababa, but the inner is flowing of a river of blood of people of Ethiopia. Exactly. Roti propaganda ناتو دماك في جميل له. أبي أحمد عملوا مالت نفحيتو مالتشو نفحيتو كل تسلس عينت جتس حبري زلوا بوليتيكنيايو ني بزحات أفريقيان أمتيو أبدي سابا أجل بوتاتا تزيرو تهجر تأمراتاو معبالهم قسقاسن تجبر كم زلا كريوم كله هالك كفالنا إثيوبيا كم زي كدوو أنت خيدهم مدما أتوا حزد دمنا يتنسو حزبي كوزدم يخليف سلزي هجر ملتي نادم يخلو أب كتماتات نتحاد حدا سبقل معبالة كم زجبر زلو فلوينا تكنولوجي كاو قسقاسة أب تهجر يوتو خم زلو بروباغندا كجبر زمارته ويون كم خجبر زعر زلو مراحي بمبال تقول زلا كم زعينت توم أكتيفيستس بزعو جزينا عبز مقصون زحجزوهم زحتهم نيرم عجقن بقمت قالوا نتحكى دوسو النابز حيمة زلو is gonna be difficult for them نتعانت narrative contain نخجبروه مالتيو نغتصل. ኣብ ትግራይ ካልእ ዙር ኩናት ንምክያድ ዘለዎ ጥሪም ብህፁፅ ክውገደ ፃውዒት ቀሪብሎም መንግስቲ ኢትዮጵያ ናብ ኣብ ስምምዕነት ፕሪቶሪያ ከምኡን ኣብ ኣዋጅ ናይሮቢም ዝተቐመጡ ነጥብታት ካብ ምዕራብ ደቡብ ሰሜን ትግራይ ኩሎም ካብ ሰራዊት ምክልኻል ወፃኢ ዝኾኑ ሓይልታት ብቕልጡፍ ብዘይ ቅድመ ኩነትን ክወፁም ብነፍሲ ወከፍ ደረጃ ኩሎም ዘይሕጋውያን ምምሕዳራት ኣብ ትግራይ ክፈርሱም ብሕገ መንግስቲ መሰረት ዝተነፀረ ዶባ ትግራይ ድማ ናብቲ ቅድሚ ምጅማር ኩናት ዝነበረ ክምለስ ቅድሚ ሕዚ ዝነበረ ኩነታት ملسن مسرت سممعنات بريترام عنقص حمشته نؤسرس سرسته كمون مسؤغراوي سبعو سرعتاتن بلوصات أسرارحاتن تساماميم كتكبر تمزامبلت سدتنياتن بقوب دقفن كحسن نابه مربطهم كملسم مريتومن نبرتومن بوحس بخورن بولنتنومن كملسم داقم موحد محداسن محواين نمرقاس مولى حلافنت موساد زبل نطبتات كتكبرو كمزلوم عالم لخم محبر مهوراتن صوميان تقرايز أوعي تقريب خالق زركو بحفشا أب تقرأي كجبر زدل دما كالي نجار كن خالق كيناتي دالو كم زلون نزيد تطون مبال دما بزوج عرك كبر كم زلو إذا نجار زلو هذا كابتي إثيوبياويان تنتز بلو زلوس كنسمع قربت سودان نج سودان
የአልቡርሃን ኃይል አሁን ሸሽቶ ካርቱም ሲያዝ ኦምድራማን ምናምን ሲያዝ ሸሽቶ ሄዶ ነበር ወደ ፖርት ሱዳን ዋና ከተማውን አደረገ። እዛ መቀመጫውን አረገን በለው ፖርት ሱዳን ነበረ። አሁን ቲፒኤልኤፍም የገባበት ጦርነት ኤርትራም የምታግዘው ጦርነት ዋናውን የሱዳን ጦር ነው የምታግዘው። የአልቡርሃንን ኃይል ታሰለጥናለች። አውሮፕላኖቹ ማስመራ ጣቢያ ታይተዋል ይላል እንትን ኢኮኖሚስት። ከዚህ በፊትም ወጥቷል እንደዚህ አይነት ዘገባዎች። ምንድነው ያደረጉት? ቲፒኤልኤፍ የኤርትራም ሰራዊት አልቡርሃንም ሆነው መጥተዋል። አሁን ወደ ከተማ እያሸነፉ መጥተዋል። ኤስኤፍን ማለት ነው። ጂኦግራፊካሊ ስታስበው ኢትዮጵያ ከዩኤኢ ጋር ሆና ሀሚቲን ትደግፋለች ነው የሚባለው። ስለዚህ ጂኦግራፊካሊ ስናየው የሀሚቲ ጦር ከኢትዮጵያ ድንበር ሸሽቷል። ወዴት ነው የሚገኘው? አሁን ወደ ዳርፉር። ስለዚህ እንታይ ዝብል ዘሎ ኣብ ሕፅር ዝበለ ኢትዮጵያ ኮምፕሊትሊ ሰርክልት ኮይና ኣላ እዩ ዝብል ዘሎ። እዚ ከዓ ነዊሕ ገይሮም እዮም ከምኡ ክብሉ ብሕፅር ዝበለ ትግራይ ኣይኮነትን ሕጂ ኣብዚ እዋን እዚ ትዕፆ ዘላ ኢትዮጵያ ኮምፕሊትሊ ተኸቢባ ኣላ። ምክንያቱ ናይ ኣልቡርሃን ሓይሊ እዩ ዝዕወት ዘሎ እንድሕር ኢልካ ናይ ኣልቡርሃን ሓይሊ ድማ ምስ መንግስቲ ኤርትራ ምስ ግብፂ ፅቡቅ ዝኾነ ዝምድና ዘለዎ፣ ትግራይ ድማ ምስ ኤርትራን ምስ ሱዳንን ፅቡቅ ዝምድና ኣለዎ። ስለዚ ኣብዚ ሕጂ ክፍጠር ዝኽእል ኩናት ኢትዮጵያ ኮምፕሊትሊ ተዓፅያላ። ብጅቡቲ እውን እንተኾነ ግብፂ መፅኡ ኣሎ፣ ብሶማልያ እውን እንተኾነ ግብፂ መፅኡ ኣሎ። እቶም ካልኦት ሓይልታት ድማ ነፍሶም ዝኽኣሉ ንኢትዮጵያ ኣብ ምዕፃውን ኣብ ምኽባብን ዓብ ታራ ክገብሩ ዝኽእሉ ኢና ንርኢ ዘለና። ስለዚ ኩናት ክጅመር እንድሕር ኮይኑ ቀንዲ ክህሰ ዝኽእል ኣብዚ ኩናት እዚ መን ምዃኑ እዩ ዝነግር ዘሎ። ኢትዮጵያ ኣብይ ኣሕመድ ኣብ ውሽጢ ዓዲ ፋኖ ሸኔ ከምኡ ድማ ህወሓት ሰለስቲኦም ምስ ኤርትራ ርክብ ይገብሩ ኣለዉ ይብሉ ኣለዉ። ሱዳን ምስ ኤርትራ ኣላ ይብሉ ኣለዉ። ግብፂ ናብ ጅቡቲ ኣትያ ኣላ ይብሉ ኣለዉ። ኩሉ እዚ ድምር እዚ ድማ ንኢትዮጵያ ኣብ ዝገደደ ሽግር ይእትዋ ከም ዘሎ እዮም ዝነግሩ ዘለዉ። ኣብይ ኣሕመድ ድማ ዘእውዮ ዘሎ ካብ ዜሮ ዝተበገሰ ኣብያት ከም ዘይኮነ እዮም ዝነግሩ ዘለዉ። ኣገይን ዲስ ኢዝ ኖት ሮኬት ሳይንስ ክርድኦም ዝግባዩ እንታይ ግን እቶም ደገፍቲ ናቱ ፕሮፓጋንዲስት ናቱ ነቲ ክውንነት ክዛረቡ እንተጀሚሮም ኣብቲ ህዝቢ ዝፍጠር ፀቕጥን ራዕድን ብግምጣሉ ድማ ነቶም ፋኖ ድዩ ንካልኦት ሞራላዊ ድጋፍ ናቱ ላዕሊ እዩ ዝኸውን። ስለዚ ተመሊስካ እንተሪእካዮ እቲ ዘረባ ድንበርጋ አካባቢ ነው የሚገኘው። ኣብዚ ተመሊስና ብፅሑፍ እውን ሳምራይዝ ጌርና ነና እንታይ ዝብል ዘሎ እቲ ናይ ህወሓት ፋኖ ናይ ሸኔ ኣላያንስ ወይ እውን ሽርክነት ተፈጢሩ እዚኣቶም ንበይኖም እሞኻ ኣብ ኤርትራ ምስ ዘሎ ኣልቡርሃንን ኤርትራን ፅምዶ እንተገይሮም ወይ እውን ብሓደ እንተገይሮም ሙሉ ብሙሉ ንሱዳን ዘሎ ኣርኤስኤፍ ሽግር እዩ። ምክንያቱ ሱዳን ኣልቡርሃን ማለት እዩ ካብ ብዙሓት ደገፍ ክረክብ ይኽእል ሞራላዊ ይኹን ሎጂስቲካዊ ይኹን ወላ ብዓቕሚ ወታደራት ስልጠና ይኹን ብግምጣልቶም ካልኦት ድማ ከምኡ ኣቢ ምስ ኣርኤስኤፍ ወጊኑ ኣሎ እንድሕር ኢልና ኢትዮጵያስ ገቨርንመንት ሳይዲንግ ዊዝ ኣርኤስኤፍ ኢዝ ናው ፑሽድ ዌስትዎርድ። ስለዚ ንደጊእ ንመሊሱ ንክጭበጥ ንውሽጢ ገፁ ክኸይድ ነቲ ናይ ሱዳንን ኢትዮጵያን ዶብ ድማ ገዲፍዎ ንምዕራብ ገፁ ጥራይ ኣብ ኢትዮጵያ ንድሕሪት ገፁ ንክድፋእ እዩ ዝግደ ዘሎ ስትራቴጂክ አይዞሌሽን ኣብ ደ ኢትዮ ሱዳን ፍሮንቲር። ስለዚ ስትራቴጂካዊ ተነፅሎ ካብ ዶብ ናይ ሱዳን ተነፂሉ ከም ዘሎን ካብ ዶብ ናይ ኤርትራ እውን ተነፂሉ ብዓፋር ገይሩ ክወፅእ ይኽእል ምናልባት ናብ ኤርትራ ቀርብ ይኽእል ማለት እዩ። ግን ብብዙሕ መንገዲ Ethiopia's forces displaced, the country is left without effective support along the critical border zone. ስለዚ በብዙሕ መንገዲ ደገፍ ክትረክብ ከም ትኽእል ደገፍ ክትረክብ ከም ዘይትኽእል ጅቡቲ ፍሮንት setback ተወሳኺ ብጅቡቲ ድማ ኤርትራን ግብፅን have secured victories against Ethiopia on Djibouti side, further tightening the pressure. ስለዚ ብወገን ጅቡቲ ዝመፅእ እውን ግብፂ ምስ ኤርትራ ብሓደ ፀኒሖም ግብፂ ምስ ጅቡቲ ብምዃን ምኻ በሶማሊያ ዝኸውን ዘሎ። ስለዚ ኢንሰርክልመንት ስትራቴጂ ባይ ኤርትራ ን ኢጅፕት ንኢትዮጵያ ንኣቢ ስርዓቱን ኣብ ምሕፃር ብጎረባብቲ ጥራይ ዘይኮነስ ኣብ ውሽጢ ዓዲ እውን እንተኾነ ብኩሉ ገይሮም ብጎረሮና ተታሒዝና ዝብሉ ዝነበሩ ናይ ቀይሕ ባሕሪ ኣብ ውሽጢ ዓዲ ብጎረሩ ይተሓዝ ከም ዘሎ እዮም ዝገብርዎ ዘለዉ። ስለዚ ናይ ብሓቂ እቲ ኩነታት ቀሊል ከም ዘይኮነ ይርድኦም ኣሎ። ንሳቶም ድማ ነቲ ኩነታት ብኸመይ ክገጥምዎ እዮም ብኸመይ ክወፅዎ እዮም ንዖም ዝምልከት ኮይኑ ከቢድ ብድሆ ገጢሞም ከም ዘሎ ግን ተገንዚቦም ኣለዉ which is good because at the end of the day ትማል ትማሊ እንታይ ተዋሂብካ ነይሩ እዚ ረእይዎ እስከ
ከአሰብ ወደብ እስከ እዚ ኣብ ኤርትራ ኣብ ዝገሸሉ ዝነበረ ምስ መራሕቲ ናይ ኤርትራ ዝራኸበሉ ዝነበረ እዩ እዚ ቪድዮ ዝናራኽሞ እንታይ ሕሰብ እስከ እቶም ናይ ኤርትራ መራሕቲ ንቅዱስ ንሰላማዊ ርክብን ሽርክነትን ይሓስቡ ንስኸ ነዚኦም ቀቲለ ደነዛ ወደብ ይሕዝ ይኸውን ወይስ ነዚኦም ኣጥፍየ ደነዛ ወደብ ይሕዝ ይኸውን ኢሉ ዝሓስብ ነይሩ just think about that ጂኦፖለቲክስ ወይ ከዓ ፖለቲካ እንታይ ዓይነት ፖለቲካ ከም ዝኾነ ኣብ ዓለም ክርዳእና ምስቲ ምሳኻ ዝዘራረብ ዘሎ ብድሕሪ መጋረጃ እንታይ ይሓስበልካ ኣሎ ክትፈልጥ ኣይትኽእልኒ ኢኻ ክትጥርጥር ጥራይ ዘለካ ስለዚ ኤርትራ ብብዙሕ መንገዲ ንሰብ ዝሓንጎፋ ኢሎም ተቐቢሎም እዮም ካብ መራሕቲ ኤርትራ ዘይርአ ፍሉይ ባህርያቱን ርኢና ኢና ናይ ብሓቂ ዓብ ክብሪ ሂቦም እዮም ንሱ ግን ካብ መጀመሪኡ ዕላማናቱ ነዚ ወደብ እዚ ነታ ኣብ ተገባሕር ንምውሳድ ኩሉ ዓይነት ብልሒ ኩሉ ዓይነት ትሪክ ጥቀም ምዃኑ ወሲኑ ነይሩ ስለዚ ናብዚ ቦታ ክኸይድ ከለኹ በዓልና ጌርና ኣለንከለ ኣብዚ ቦታ እዚ ክኸይድ ከለኹ ሓሳብ ንክረክብ እየ ዝኸይድ ነይረ ዝምድናን ገለመለን ዝብሎ ዘሎ ሸፈት እዩ ምክንያቱ ዝምድና ዝኾነ የለን ብሓይሊ ክወስዶ እዩ ዝደሊ እዚ ሕጂ ዝብሎ ዘሎ ሽዑ ዝሓስቦ ዝነበረ ግን ናይ ብሓቂ ተመን እዩ ሓደ ሰብ ንሱ ግን ኣይኮነን ኣቶም ሰባት እዚኦም ሰባት እዚኣቶም ክሳዕ ክንደይ ከበድቲ ተዋሳእትን ሓደገኛታት ምዃኖምን ኣብ ብዙሕ መድረክ ክርዳእና ዘለዎ እዩ ነዚኦም ኣሚንካ ምዚኣቶም ክግበር ዝኽእል ሽርክነት ድማ ከም ኤርትራዊ ኣመና ክጥንቀቐሉ ኣለካ እዚ ኤርትራ ኣትዩ ነይሩ ንኣብነት ስምዕዎ እዚ ውድመት የማይተካ የሰው ኃይል እልቂት የሚያስከትል መሆኑን የሚያሳይ ነው እውነት ለመናገር ይሄንን ሁሉም ማየት በተለይ ወደፊት መሪዎች ማየት ያለባቸው ይመስለኛል ስሜቴት በጣም ተደብላልቋል እናቶቻችን ያውቃሉ ብያላምንም ይሄንን ከም ትሪዎ ዘለዎም ዛ ኤርትራ ኣትዩ ነዚ ኩሉ ኣብ ልዕሊ ኢትዮጵያ ኣብ ልዕሊ ኤርትራ ኣብ ሰራዊት ናይ ኢትዮጵያ ዘጋጠመ ስምዒታተይ ተተንኪፈየ ንብሓቂ እዚ ዘረባ እዚ ናብ ኤርትራ ኣብ ብዙሕ ነገራት ብዙሕ ብድሆ ዝገጠማ ሓያል ሃገር እያ ዝብል ዝነበረ ኢሎም ተገምቲሉ ንጥፍኣት ኤርትራ ንጎምሸትን ቪድዮታት ናገበረ ፕሮፓጋንዳ ዝገብር ዘሎ እዩ ስለዚ እዚ ኣቐዲማ ርኢኩም ነይረ ትማሊ ብዛዕባ ኤርትራ እንታይ ዝብል ዝነበረ እዩ ሎሚ እንታይ ይብላ ኣሎ ንሪኦ ኣለና ስለዚ ኤርትራውያን ሕጂ እውን እንተኾነ ምስ ካልእ ዓይነት ፖለቲከኛታት ናይ ኢትዮጵያ ንፀምድ ኣለና ወይ ንራኸብ ኣለና ልዑል ጥንቃቐ ክንገብር ኢለ ዘምፅኦ ዘለኹ ዝምድናን ሽርክነትን ንደሊና ግን ምስትውዓል ጥንቃቐ ታሪካዊ መሰረት ጌርካ እዞም ኢሊት እዚኣቶም ኣብ 4 ኪሎ ክኣትዉ ከለዉ ከመይ ኢሎም ከም ዝቀያየሩ ንርኢ ኣለና ኢትዮጵያን የሆንክ ሁሉ እንዳታፍር ይሄ ሁሉ ነገር ይፈታል እመኑኝ በመጨረሻዋ ቀን ይቅርታ ብሎ የሚመጣ ባንዳ የለም ከታሪካዊ ጠላቶቻችን ጋር ኢትዮጵያ ይሆናችሁ አታብሩ ስለዚ ከም ንሪኦ ዘለና እቲ ኩነታት ኣብ ዝጠዓሞም ግዜ ንእሽተይ መንበር እውን ምስ ሓዙ ኣንጻርና ግምጥል ኢሎም ንሓደጋ ንጥፍኣት ናትና ንክሰርሑ ስኽፍ ዘይብሎም ፖለቲካውያን መራሕቲ ካብ ላዕለዋይ ክሳብ ታሕተዋይ ደረጃ ኢና ንርኢ ዘለና ስለዚ ኤርትራ ኣመና ጥንቃቐ ከድልያዩ ነዚኣቶም ንሽርክነት ዘይተኸፍተሎም ኣፍደገ ይነበረን ኣብ ተፈላለየ መድረክ ክቀያየሩ ርኢናዮም ኢና ኣፍደገ ባሕሪ ናትና ግን ንኤርትራ ከፍ ኢሎም ኣርቢሖም ክጥቀሙ ከም ዘይክእሉ ኣነፂሮም በተደጋጋሚ ነጊሮምና እዮም ስለዚ ኣብዚ ማንም ኤርትራዊ ኣይቲንክ ኣብቲ ጉዳይ እቲ ዝረዓመ ይመስለኒ ኩሉ ሰብ እውን ተረዲእዎ ኣሎ ንቐፅል ኢትዮጵያ ግን ተጋሩ ይፈልጦ ሃባና ንላዕሊ ኢትዮጵያ ድማ ክትሪኦ ከለካ ኢትዮጵያ ሃገር ክትከውን ትኽእል ዓዲ ኣይኮነትን ሕዚ ሰላም ዲሞክራሲ ልምዓት ዝብሉ ደሊና ኩሉ ህዝቢ ዓለም ይደልዮም እዚኣቶም ግን እዚኦም ኣቺቭ ዝገበሩ ህዝብታት ካፍቲ ከም ኢትዮጵያ ዝበላ ዓድታት ወይ ኢምፓየራት ዝፈጥረኦ መሰረታዊ ፀገም ወይ መወዳእታ ዘይብሉ ናይ ጎነፅ ብሸት ሰርክል ዝወፁ እምበር ኣብኡ ዝነብሩ ኣይኮኑን ከም ኢትዮጵያ ዝበለት ዓዲ ልምዓት ዲሞክራሲ ሰላም ኣምፂኣ ይትፈልጥ ኣብ ዓለም የላን ምናልባት ዝተወሰነ ኤግዛምፕላት ይጥቀስ እዩ ድሓን ዝሓሸ ብርኪ በፂሐን ዘለዋ ናይ ቅድሚ ሕዚ ብዙሓት ብሄራት ዘለወን ዓድታት ገለ ተባሂለን ግን ንሳተን ቅድሚ ሕዚ ክስታይ ዝነበራ እየን ብኮሎናይዜሽን ፕሮሰስ ዝሓለፋ እየን ኢትዮጵያ ግን ከምአን እውን ብኮሎናይዜሽን ፕሮሰስ እውን ይሓለፈትን ዘን ነፂራ እውን ናብ ሓደ ዘሰማምዕ ብሄራዊ ህንፀት እውን ክትከይድ ናይ ብሄር ሃገረ መንግስቲ ህንፀት እውን ክትከይድ ይከኣለትን ወይ ድማ ሃገረ መንግስቲ ህንፀት እውን ክትከይድ ይከኣል ምክንያቱ ዘየፈይድ መሰረታዊ ባህርያት ኣለዋ ስለዚ እቲ ዓብዪ ነጥብ እዚ ክትሓዝ ዘለዎ ኢትዮጵያ እዚ ኩሉ ምስተር ላዕንቶ መንግስቲ ኣብ ዘለዓሎ ባዕሉ መሪፆም ምፅኦም እስቲ መጀመርያ ቅድሞ ዋላ ሃይለ ማርያም እናሃለየ እውን ሓደ
ልምዲ ዘለዎም ኢትዮጵያውያን ኣኪቦም ብኮሚቴ ተጣይሹ ናይ ሻዕብያ ኩነታት ኣብ ኤርትራ እናሃለወ ኢትዮጵያ ክትረጋጋዕ ትኽእልን ስለዚ ሪጅም ቼንጅ ምግባር ኣብ ሻዕብያ ኣብ ኤርትራ የድልየና እዩ ዝብል ግምገማታት ነይሩ ከምኡ ዓይነት ሪኮመንዴሽናት ነይሩ እዩ ሃይለማርያም ተስማዕምዑሉ ነይሩ ኢሎም ሃይለማርያም ስልጣን እናሃለ መንኣዊ ህወሓት እዩ ኣብይ መጀመርያ ምስ መፀ እውን ዘብዝኒኦ ድሌት ኣርኢዎም ንሻዕብያ ሓቢሩ ክወቅዕ ይደሊ ነይሩ እዩ ታቶም ከታይ ገይሮም ንሻዕብያ ካብ ትወቅዕ ምሳና ኢኻ ትበኣስ መጀመርያ ኢሎም ተባኢሶም ህዝቢ ትግራይ ቅጥቂጦም ወዲኦም ማለት እዩ ድሕሪ ጆኖሳይድ ከንታይ ገይሩ ድሕሪ ጆኖሳይድ እውን ሕዚ እውን ኣብቲ ኣቋሙ ምሳ እዮም ዘለው ሕዚ እውን ይተሓልፍን ንዓና ረጊፅካ ንትግራይ ጥፊኢኻ ንትግራይ ኣውዲምካ ኢኻ ትሓልፍ እዮም ዝብል ዘሎ ስለዚ ዝኒኦ ከም ተጋሩ ብደንቢ ጌርና ክንጭብጦ ክንሕዞ ዘለና ነገር እኮ እዩ እዞም ሰባት እዚኣቶምስ ንመን እዮም ዝመውቱ ዘለው ዝብል ከም ተጋሩ ክንሪኦ ዝግበና እዩ ትምዓት እውን ባይዞ ይኻውዚ ዝመፅእ ልዕሊ ሻዕብያን ልዕሊ ፋኖንስ ናይ ትግራይ ናይ ሰላም ሓይሊ ኣብ ዓፋር ዘሎ ፀላእዮም ኮይኑ ንዕኡ ክነጥፊ ኢና ይብል ኣለዉ እዚ ብግልፂ መንነቶም እዩ ዝነገረካ ሻዕብያ እዮም ከም ትሪእዎም ዘለኹም እቶም ገለ ሓይልታት ነቲ ፅምዶ ዝበሃል ንምፍራስ ክንምንታይ ርሕቀት ክኸዱ ከም ዝኽእሉ ኣብ ልዕሊ ኤርትራ ዘለዎም ፅልኢ ኣብዚ እዋን እዚ ትርምስምስ ዘብሎም ዘሎ ኣብ ብልፅግናን እዩ ንሳቶም ግን ኣብ ሓንጎሎም ዘሎ ፀላኢ ኤርትራ እዩ እምበር ኤርትራ እንታይ ጌራትካ ክሳዕ ክንዲዚ ኣንፃር ኤርትራ ንትዛረብሲ እንታይ ስለ ዘለካ እዩ ኖ ሕኒኦም እቲ ኣሲሮሞ ዘለዉ ፅልኢ ኣብ ኤርትራ ስለ ዝኾኑ ኢሎም ኣብ ሓምለ ወፂኦም እውን ከም ዝተዛረቦ ኣብ ሓራ መሬት ዝበሃል ኣብ ዓፋር ኣጢቑ ዘሎ ሰራዊት ንሶም ብላዕለዋይነት ይመርሕዎ ከም ዘሎ ምንቅስቃስ ብላዕለዋይነት ይመርሖ ከም ዘሎ እዮም ዛረብ ዘሎ ሰራዊት እውን መንእሰይ እውን ክዓጥቕ ከም ዘለዎ ናብኡ ኣትዩ ፕሮፓጋንዳ ሰሪሖም እዮም ወስጓስ ዘካይድ ኣሎ እቲ ኣብዚ ነበረ ሓደ ፍንጫል ናይ ህወሓት ሕዚ ስምረት ኮይኑ ዘሎ እሱ እውን ጀስት ወረዲ ሪኒየምድ ብልፅግና እዩ ናይ ብልፅግና ሽሞኛ ኮይኑ ዝላዓል ዘሎ መንእሰይ ዝላዓል ዘሎ ናይ ሓራ መሬት ክተት ዝብል ዘሎ እዩ ናብ ሓራ ዘላስ ወይስ ንትግራይ ኮይና ትዕድም ዘለካ እዩ ሕዚ ሰብ ግልፂ ክኸውን ዝግባእ ነገር እዞም ጀነራል እዚኦም እውን ንሶም ዘሎ ፍቲ ምንቅስቃሲ ዝሰርሕዎ ዘለዉ ስራሕ ኣፎም እዞም ንትግራይ ሓደ ጭቡጥ ነገር ማለት እዩ ኣፎም እዞም ንትግራይ ዘቕንዐ እዩ ኣብቲ ሓራ መሬት ኮይኖም ምንቅስቃስ ዘለዉ ሰባት እውን ኢትዮጵያ ዝተዓጠቐቶም ድሮናት ኢትዮጵያ ዝተዓጠቐተን ኣየራት እዚኣተን ሒዝና መፀነካ እዮም ዝብልዎ ዘለዉ እኒኦም ዝመርሖም ዘለዎም ከዓ ጀነራል ፃድቃን እዩ ጀነራል ፃድቃን ቅድም ኢሎም ኣብ ሓምለ ወፂኦም እውን ከም ዝተዛረቦ ንሪኦ ዘለና ኩነታት ናይ ትግራይ እዩ በዚያ ጌርና ክንውድእ ኣነ ዝርድኦ ናሕና ጥፍዓት ናይ ተጋሩ ጥፍዓት እዩ ከመይ ጀነራላት ኮይና መከላከያ ተጋሩ ነርና ጀነራላት ኮይና ኣብቲኡ ዝነበረ ሰራዊት ኣብኡ ነርና ደህንነት ተጋሩ ነርና ኣቶ ሃይለማርያም ነጊረካ ደህንነትን መከላከያን ብፍላይ ኣይመርሖም ነይሩ ይፈርሖም እዩ ነይሩ እዚኣ ነጊረካ ስለዚኦም ኣይፈርሐና ነይሩ ይመርሐና ነይሩ እዩ እንታይ እዮም ዝብሉ ዘለዉ ኣብዚ እዋን እዚ መሲልኩም ወላ ስልጣን ሒዝና ከለና እውን እቲ ህወሓት ዝበሃል ወይ እውን እቲ ሌት ኣብ ትግራይ ዘሎ ወላ ስልጣን ሒዙ ከሎ እውን ኣየርባሓኩምን ስለዚ ሕጂ እውን እንተኾነ ምስ ኣቢ ኮይና ንኤርትራ ንምውራር ጥራይ ንግበር እምበር ካልእ ኣማራፂ የብልናን እዩ ንትግራይ ንኢትዮጵያ ኬድካ ኣቢ ምስ ወረረሲ እንታይ ይክቦም ንዓታቶም እንታይ ስለ ዝገበረሎም ይውዕል ፕሪቶርያት ተተግቢሩ እንታይ ስለ ዝሓዝዮም ኣብይ ኣሕመድ ኩናት ንክገብር ዝደልይዎ ዘለዉ እዞም ተጋሩ ኣነ ሓደ ካብቲ ዘይበርሃለይ ነገር እዩ ምናልባት ዳኒ ነቲ ናይ ሚኒስትር ምክልኻል እዚያስ ክስምዖ This sense of perverted entitlement, a belief that what is mine and what is yours is ours, is a common trait that underlies our troubled history. In fact, the doctrine that actually almost every person in Eritrea knows is the complete opposite of that. And in Tigrinya, Zaynatna Ainedellen, Natna Aineheben, Natna Aineheben, Zaynatna Ainedellen. At the end of the day, it means we don't want something that doesn't belong to us, but we will not relinquish what is rightfully ours. ነዚ ፎሬን ሚኒስተር ሕሉፍ ሓሊፍዎ ነቲ ጭርሖ ናይ ህዝቢ ኤርትራ እንኮላይ ብደርፊ ዝተሰነየ ሰነድ ዘለዎ ዘይናትና ይንደልን ናትና ይንህብን ዘይናትና ይንደልን ወላሂ እናበለ ወዲ ሻውል ዝደረፎ ደርፊ ሕሉፍ ሓሊፉ ዘይናትና ናትና ኢትዮጵያዊ እንታይ ዝብል ዘሎ እቲ ናትና እቲ ናትኩም ድማ ናይ ክልቴና ዝብል ኣተሓሳስባ እዩ ዘለዎም ኤርትራ እሱ ድማ ትፀገምናትና እዮም ዝብሉ ዘለዉ ኣቱም ሰባት ኤርትራዊ ኣብቲ ጉዳይ ናትኩም ናትና ዝበለ የለ ንስኻትኩም ኢኹም ነቲ ናትና ዓሰብ ናትና እናበልኩም ኣፅሚኩምና ዘለኹም ስለዚ ነዚኦም ሰባት እዚኣቶም ብኸመይ ትምልሰሎም እውን
ናይ ብሓቂ ከቢድ እዩ ብሓቂ ናይ ብሓቂ ከቢድ ዝኾነ ኩነታት እዩ ዘለና እስከ ናብቲ ሓሸውየ ፖለቲካ ድማ ክንሰግር ቅድሚኡ ግን ልዕሊ ኩሉ ነዛ ናይ ዳኒ ቪድዮ ፕሊስ ኣብቲ ናቱ ቻነል ከትኩም ዋላ እንግሊሽ ትሰምዑ እንተኮይንኩም ሰፖርት ግበርዎ ናይ እንግሊሽ ሚድያታት ናትና ሰፖርት ንግበር በጃኹም ይብለኩም ኣለኹ በጃኹም ብእንግሊሽ ዝምልሱ ሰባት ክመፁ ይኽእሉ እዮም ሰብ ስለደይ ሰምዖም ስልችዎም እዮም ትገትፍዎ ምክንያቱ ከም ፅሉል በይንኻ ምዝራብ እውን ከቢድ ስለ ዝኾነ ስለዚ ነቶም እንግሊሽ ዝገብሩ ወላደይ ትሰምዑ እንተኮይንኩም ንስል ሃገር ኢልኩም ላይ ግበሩ ሰፖርት ግበሩሎም ሓግዙ እዚኣ ደጊመ ይምዕፀነኩም ኣለኹ ንቐፅል ኣብዚ ጌትና ሓመዱ ኣብ ኣዲስ ኣበባ ዓብዪ ዋዕላ ተካይዱ ከም ትሪእዎም ዘለኹም ሕቡእ ኣኼባ ድዩ ዋላ ናይ ኣጀንዳ ኣኼባ ከም ዘካይዶ በኣዲስ ኣበባ ይነገር ኣሎ ንኤርትራ ክወርር እየ ሉላውነት ናይ ኤርትራ ክደፍር እየ ናፅነት ናይ ኤርትራን ሉላውነት ናይ ኤርትራ እውን ኣይተዋሕጠለይን ኣሎ ኢሉ ብግልፂ ኣብ ሚድያ ንዛረብ ዘሎ ኣብ ጎኑ ክኾኑ ንሱ ክሕግዞም ምስ ኮይኖም ንኤርትራ ንክትወርር ክንሕግዘካ ኢሎም እዮም ዝብገሱ ዘለው ድሮ ከይተበገሰ ከሎ ግን ክባልዑ ጀሚሮም ኣለዉ እዩ እዚ ጉባኤ ዕፁው ክኾን ተደልዩ ስለምንታይ ኣብ ዕፁው ኣዳራሽ ክኾን ተደልዩ ከምቲ ዝብሉና ዝነበሩ ኣበይ ዘሎ እቲ ሰብ ዝብሉ ካብ ኤሮጳ ተወኪሉ ወሪዱሎ ገለ ክበሃል ዝቐነስ ኣበይ ዳ ኣሎ እቲ ሰብ ኣበይ ተሸሪቡ ናይ ትግራይ ውድብ ገለ መለ ኣምፂካ ትምልኦ ነዚኣ መቃል ኣዳራሽ ከማንሳ ኣበይ ዘሎ እቲ ሰብ ከምኡ ዲኸውን ነይርዎ ኣብቲ ዝሓለፈ ዝገበርዎ ጥራይ ካን ክንምንታይ ቲበራት ክንምንታይ ጋዜጠኛታት ኣብኡ ተሳቲፎም ነይሮም ብዝኾነ እቲ ንሪኦ ዘለና ምስክር እዩ ብኸምኡ ከም ዘይክየድ በይንኻ ናብ ዝብፃሕ ከም ዘየለ ናይ ሚድያ ሃልኪ ኣነ ዝሪኦ ዘለኹ ናይ ሚድያ ፕሮፓጋንዳ እዩ ልክዕ ከምቲ ሚድያ ፕሮፓጋንዳ ዝግበር ዘለካ ነቲ ፕሮፓጋንዳ ናይ ሚድያካ ካውንተር ንገብሮ ሰብ ሚድያ ኣለና ስለዚ ኣብኹም ግን ስለምንታይ እዩ እዚ ጉባኤ ዕፁው ክኾን ተደልዩ ብሓፈሻ ንሪኦ ዘለና ኩነታት ኣሚን ሸቐጥ እንድዩ ሸቐጥ ምዃኑ ይተርፎን እዩ ድሮ ሓንቲ ከይገበርካ ድማ እንታይ ይብሉ ትግራይ በርከረይም ይባህላ ጠረጥካ ይብሉ ርሑቕ መንገዲ ተሪፍካ ሓፍ ከይበላ ቋቋ ኣበላ ድዮም ዝብሉ ብትግርኛ እውን ተመሳሳሊ ኣታ ናይ ትግራይ እውን መቸም ንሪኦ ዘለና ፖለቲካዊ ሰርከስ ክንብሎ ንኽእል ኢና ወይ እውን ሓሸውየ ክንብሎ ንኽእል ኢና መስርሕ ናይቲ ኣካይዳ ናይ ፖለቲካ ኮይኑ ዝፀንሐ ስለ ዝኾነ ግን ከም ንቡር ጌርካ ክትወስዶ ንቐፅል ክምለስ ደልየ ዝዓዲ ፀሊየ ክምለስ ተኮይነ ግን ናብዚ ክኸይድ ተኮይነ ናብዚ ኣይምለስኒ ናብ ሃገረይ ክምለስ ክኸይድ ይደልዩ ኣለኹ ረዲኩም ኣሎ ወሃገረይ ክትውረር ይብላ ኣለዉ ኣብ ብረት ሒዘ ኣብቲ መድፍዕ ሓጂ እንታይ ይበሃል ሒዘ ኣብቲ ዶብ ኣብቲ እንታይ ይበሃል ኣብኡ ክኸይድ ኣነ ሃገረይ ክከላኸል እየ ንኤርትራ ሃገረይ ክከላኸለላ እየ ኣሽሓት ኣማኢት ኣሽሓት ደም ትኸፈለላ ሃገረይ ብእልፊ ገለ ክትውረር ኣነ ፈቃደኛ ኣይኮንኩን ኣብዚ ኤውሮጳ ኣነ ኣይደልዩ ናብ ሃገረይ ክምለስ ደሊ ኣለኹ ምለሱን ናብ ዓደይ ምለሱን ናብ ዓደይ ምለሱኒ ملوسن ناب عدي ترديكم الله ملوسن ناب عدي أنا خيدي ناب عدي خيدي أنا خيدي ناب زتري وزلون زارب زلو حاو نتي تفتاو توك شوز بحال زلو يو نبحك زقرمي I have no comment مالتي بزح كومنتات تسميه زو كونتات نبزح سبتن كيف غمز لينا نرزل لنا It's very sad تي زلو كنت I hope انه كوينو قونا عدك ملس يمبال صبو نغاري عدك كتملس تمريسكا you're welcome حفشا ግን እንታዩ ናይ ኣምሮ ፀገም ገይሩ ወይ እውን ሓሚሙ ከይኮን ሙሉእ ይርዮ ስለዘይ ኣለኹ እታ ቪድዮ ኣብ ሶሻል ሚድያ ረኺበያ ሓደ ነቲ ሃገር ከፍርስ ይፅዕር እዚ ድማ ሃገር ትውረር ኣላ ኢለ ነቲ ሃገረይ ከትርፍ ኢኻ ክብል ንሪኦ ኣለና it's a very difficult time ንቐፅል ኣብዚያ እውን ሓንቲ ላዛረብ ይዘረባ እንታይ ማለት እዩ ከምዚ ክንብል ከለና ሓደ ሕብረተሰብ ናቱ መለለይ ኣለዎ ንሕና ናይ ሓዘን ኣገባብ ኣለና ባህልና ይኻሱ አንተ ወይ ክዛረብ ከለኹ ፀሊም ባድላ ምኻን ፀሊም ክዳን ምኽዳን ንህና ባህሊ ይኮነን ምናልባት ኣብ ተውዒ ኮይኑ ክዛረበሉ ምንታይ ይግባአንን ኣይፈልጥን እየ ግን ባህልና ይኮነን ቅድሚ ሕጂ ሓንቲ ክብርቲ ስነ ጥበበኛ ኤርትራዊት ምስ ዓረፈት ኣብ ቀብርናታ ልክዕ ከምዚ ናይ ምዕራባውያን ስታይል ገይሮም ካብ ጎረቤት ሃገር ኢትዮጵያ ዝወረስዎ ዓይነት ፀሊም ብፀሊም ተኸዲኖም ፀሊም ወክያለ ፀሊም ካምቻ ፀሊም ክዳን ፀሊም ካልሲ ፀሊም ገለ ገይሮም ዩኒፎርም ብዝመስል መልክዑ ዘይ ባህሊ ናይ ኤርትራውያን ርኢና ዓገብ ኣይኮነን ግን ኣይ ባህልናን እዩ በቃ እዞም ሕብረተሰብ እዚኦም መን እዮም ክበሃል ከሎ ሓደ መንእሰይ ኣቦ
መቸም ብዛዕባ በረኸት መንግስታብ ብዙሕ ዘረባ እንዲና ንሰምዕ ዘለና ግን I don't know እቲ ስለምንታይ ከምኡ ክኸውን ኪኢሉ እቲ በረኸት መንግስታብ ሓደ ዓብዪ ባህር ስነ ጥበበኛ እዩ ሞት ናቱ ድማ ብዙሕ ዘረባ ብየማንን ፀጋም ንሰምዕ ኣለና ያ ኣብ ከም ሕብረተሰብ ህዝቢ ኤርትራ ናቱ ባህሊ ኣለዎ ናቱ ኣነባብራ ኣለዎ ባህልታትና ክዕቀብ እንተተኻኢሉ ድማ ፅቡቕ እዩ ዝብል ዘለዎ ጣባ ነዛ ቪድዮ ኣውፅኦም ድማ ብዙሓት ላዕልን ታሕትን ክብሉ ንሰምዕ ኣለና ያ እቲ ባድላ ምግባር ኣብዚ ናይ ምዕራባዊ ሃገር ዘሎ ባህሊ እዩ ኣብ ናይ ኤርትራ እኳ መብዛሕትኡ ግዜ ነፀላ እዩ ዝግበር ነይሩ መስለኒ እንዳሓዘን እውን ሰብ ነፀላ ገይሩ ኮፍ ዝብል ግን I cannot comment on this ግን generally ሞት ናይ ስነ ስርዓት ቀብሪ ናይ በረኸት መንግስታብ ናይ ብሓቂ ንብዙሕ ሰብ ዝተንከፈ እዩ ብርግፅ ፖለቲካዊ ጫውጫውታ ፈጢሩ ኣሎ መጠን እቲ ኤርትራውያን ከኽብርዎ ዝጀመሩ ብኡ መጠን ዘጉርዑ ሰባት ክህልው ከም ዝኽእሉ ከም ንቡር ጌርኩም ወሰድዎ ሕጂ ሓንቲ ካብዚ ፖለቲካ ናይ በረኸት መንግስታብ መንግስቲ ሰማይ ዋርሶ ታሪኹ ድማ ነባሪ ስለ ዝኾነ ብዙሕ ከም መዓልቲ ሓዘን ጌርና ብዛዕባኡ ክንዛረብ ኣይደልን እየ ሓንቲ እዚኣ እሞ ከስማዓኩም ናብ ካልእ ርእሲ ክሰግር ስለካነታ ኣዲኦም ንከይትጎድኣሎም ማለት ስለዘይዛረቡ ናይ ዝሓውና ዘረባ ቀበልቲ ገይረ ረኺበ ኣነ ናይ ብሓቂ ንስኻ ኣብ ሓዳር ኣብ ዝኾነ ይኹን ሂወት ጀሚርካ ብሓደ ኣይተሰማማዕካን ወድኻ ጓልካ ውላድ እንተሎ መንጎኻ ብዝተቓለ መጠን የስክ ዘተናኽፍ ነገር እቲ ፍቕሪ ይኹን ተሓዳር ዘይሰለጠኮ ምርድዳእ ስለተሳእነ እዩ ስለዚ ነቶም ውላድ ክትብል ናይ ሓትሕትካ ኮንፍሊክት እንተገደፍካዮ ዝበለፀ እዩ ምክብባር ድማ ንዓታቶም ኢልካ ነቲ መፃምድትኻ ዝነበረ ወይ እውን ዝነበረ ሰብኣይ ወዲ ይኹን ጓል ኢልካ ዘይኮነ ንስለቶም ቆልዑ ኢልካ እንተገበርካዮ ዝሓሸ እዩ ዝብል ርእይቶናቱ ንኩሉ ብዝደገ ዘሎ ብፍላይ በዚ ኩነታት ዝተተንከፈ ኣዝያ ኣገዳሲት ምኽሪ ኮይና ረኺበያ ንካልኦት ሰሚዕናያ እውን ክጠቅም ትኽእል እያ ናይ ሎም ኣርእስቲ ኣብዚ ጉዳይ ላይክ ግበሩ ሸር ግበሩ ርእይቶኹምን ሓሳብኩም እንግደፉ እናበልኩ እዚኣ ክገፀኩ زحلولو علو ندو توارساي هاغورنا وحساي علو دياسبورا امباسادر إرترا علو حزب إرترا وحسنا إرترا حزب إرترا نجدان أورا